انتايخا اغزابير الكا 10 غزي تزارب 30 عامت حزب ارترا بدرغ چفچفن قتلن كلو ابين يرز اغزابير تبلو زلخا غدفنا ابدي حيلي بزعلم الزنابر زمارو لنغرات على اغزابير اير اندي زولاله تا عين زتخلص اير اندي نبلو تاذن زتخله اغزابير سي ايسمعني اغزابير نسخا صادق يقامو يفلط ግን ስለ ፍርድኻስ ከሓንቲ ነገር ክሓተካ ረሲኣንሲ ስለምንታይ እዩ ዕድል ዝኾነሎም ነዊሕ ግዜ ይነብሩ ዝዓለም እዚ ዕድመኦም ዝነውሕ ስለምንታይ እዩ ይጭፍጭፉ ይቀትሉ ይዕምፁ ኩሉ ነገር ይርኢ ዘሎ ነቢ ኤርምያስ ንእግዚአብሔር ይሓተሎ ንስኻ በቃ ቁኑዕ ፈራዲ ኢኻ ፍርድኻ ስለ ፍርድኻስ ግን ሓንቲ ሓተካ ረሲኣን ኣብዚ መሬት እዚ ይልምልሙ ዕድመኦም ነዊሕ ይኸውን ስለዚ ዝኩሉ ነገር ንስኻ ከዓ ተኸልካዮም ዘፍረይዎ ሁሉ ነገር ዘዘርኦ ሁሉ ይሰልጦም አዝዮም ጥዑያት ሰባት እንብሎም እዚኣቶምስ 100 ዓመት ክነብሩ ልካይ ግቦም እንዳበልካየስ ቀልጢፋ ብነፍስ ዕድሞ ሞት ወስዶ አዝዮም ጨካናት ኣብዚ ዓለም እዚ ንሪኦም ከዓ እዚኣቶምስ ቀልጢፎም ዘይሞቱ ንህዝቢ ርህራሄ ዘይብሎም እምነት እግዚአብሔር ኣብ ውሽጦም ዘየለ ብጭካነ ዝነብሩ ከዓ ዕድሞም ክሓፀር እንዳተጸባሃስ እግዚአብሔር ነዊሕ ዕድመ ከዓ ይህቦ ስለዚ ኣብ ቤተ ክርስቲያን ሲ ከምዛ ዓይነትን ካብዚ ዝፍለን ሕቶን ክመጽእ ከሎ ክንጸግ ክንፈግ ክፍረድ ክርሕቕ ክርዕድ ኣብ ዓለም ሲ መቸም ሓደ ፈጣሪ ይዝህሉ ሓደ ፈጣሪ ዘሎ ግድነት ግን ብዙሓት ሃይማኖታት የን ዘለዋ እዚአን ከዓ ሰብ ድሰርሐን እየን ስለዚ እኹል እንዲዩ ፈጣሪ ምህላውን ኣነ ከዓ بمنقدي مسؤول من ملاسي سوء أقول إن ديتي نمنتاي بسبب سرحه نقدر تأتون لخا يبلي مو هايمانوتات سبدي سريحوان كلن هايمانوتات كناب حدا فتاردين دم لخا بابا شنو دامت يوم يلوم دماتهم ناي مسلمنا من التحقيسهم أنا تزمت سلامي سلازخونه حاجة حدا غازيتنيا انتايلو حاتيتو حجز زموت زلسي ما يتزلسي نابي خيد ناب جنة دي خيد ويس ناب سي اول يلوم حجب امنت هيرخبون يوم مس ابنا شنو داخل اليوم اببينو ጫፍ ዘለው ማለት ሓደ ናይ እስልምና እምነት ሓደ ድማ ናይ ክርስትና እምነት አቦ ማለት እዩ እጂ ወጣሪ ትሕተ ያን ابنا شنو ዳ እንተ ዳ ናብ ሲኦል ኢሎማ ይፈርድለው ዋላ ነቶም ናይ እስልምና ታሽሙን ጽባይት ብለምን ያ ማለት እዩ ብዙሕ ነገር ከላዓሊ ማለት እዩ ናብ ገነት ክብልዋኻ ኣይክእሉን እዮም ንጎይታና ኢየሱስ ክርስቶስ ከም ኣምላኽ ዘይተቀበለኻ መንግስቲ ኣምላኽ ከዓ ኣትይከለኒ ከዓ ዝብል ጽሑፎም ካሎ መምርሒው እጂ ኣብ ነሽኖ ዳ እንታይ የሚሎም ኣብ ዓለም ሲ ሃይማኖት ኩሉ ግዜ ፍቅሪ ሰላም ምክኣል ከምጽእ መጽእ እኳ ዝበሃል እንተኾነ ግን ካብ ብሃይማኖት ዝመጸ ሰላም ሲ ወይ ካብ ብሃይማኖት ዝመጸ ፍቅርስ بهايمانوت زمص خوينات داي بزحن مبزحت خوينات كنداي سبديو بسنك هايمانوت حاليقو كنداي مكرادي مصيو رايو اندز ماخلاي مبراق كاب قدم كساب حجتي نبيታት كونو ወይ ስታይ ተላዒሎም ዝብሃል ቦታ ዝህወኽ ዘሎ በሰንኩ ደይኮነን በቃቲ አምላኽ አሎ ኢልኩም ተአምንዎ በሐቂ አሎ ነይሩ እንተዝኸውን ሱናሚ ማዕበል ንበዓል ጃፓን ክወድአን ከሎ አበይ ነይሩ ይብል ኣብ በዓል ሃይቲ ከቢድ ዝኾነ ምንቅጥቃጥ መሬት ወዲኡ ልዕሊ ከባቢ 4 ሚልዮን ዝኸውን ህዝቢ ክወድእ ከሎ አበይ ዳ አሎ እግዚአብሔር እዚ ኹይናት እዚ ከምዚ ኹይናት እዚ ክጣፋእ ከሎ እግዚአብሔር እንተ ኾይኑ ዳ ይርኢ ህፃናት ክሞቱ ከሎ ከምዚ ከብል ከሎ ሰብሲ ህልውና እግዚአብሔር ክርዶእ ክእል ዶ በእምሮሲ نابنت نعي هجي كسان حوي أكيل أب رأس خازلوا أتصور خندي أنت كان أيفلتني حميم من حكمنا خير ما أنت حمانكم زحمكم كمان سيفلتني دكتور يزنقرني حجي جلس يفتح لك اسخاس حمامك كمان انتي مالتكم مخانا زي فلت كان انتي حميمك حمد الله زي فلت كاسي نزو كل عالم زفتر فتارس اي ترداني خا كترداني يدخلني خا حاسب كاس كترداني يدخلني خا سئلك ويسئلك دفني لك هذا أملخ ويكا يلن بلنبر بأمرخص نهلونا እግዚአብሔር ክትበጽሑ ይትኽእልኒ ኻ እግዚአብሔር አሎ ምባል ዕሸናት ምሰባት እንተሎ ጽቦ ንረኽቦ መንግስት ሰማያት አሎ ብለናሎ ንረኽቦ እንተ ዘየሎ እንታይ ክሳር ኣለና ኢሉስ እዚ ኣብ መሸ ጠፍያ ሰላም ክቡራት ተኸታተልተይ ከም የለኹም ብዝሓለፈ ሰሙን ምስ
ድምፃዊ ግርማይ ዓንዶም ኣብ ዝገበርናዮ ሰፊሕ ዕላል ኣብ ነዊሕ መዓልታት ናብ ተኸታተልቲ ከነቐርብ ቀኒና ኣለና ብፍላይ እቲ ንመንፈሳዊ ንሃይማኖታዊ ጉዳያት ዝትንክፍ ሸነኹ ከዓ ምስ ብዙሓት ሰባት ወይ ኣብ ብዙሕ ኣጋጣሚታት ክለዓልን ከካትዕን ቀኒዩ እዚ ከዓ እቲ ህዝብና ኣብ ዝተፈላለዩ እምነት ኣብቲ እምነቱን ኣብቲ ሃይማኖቱን ዘለዎ ተገዳስነት ዓቢ ስለ ዝኾነ ጉዳይ እምነት ከዓ ናይ ብሓቂ ኣዝዩ ዓቢ ስለ ዝኾነ ኣብ ሂወት ነብሰ ወከፍ ሰብ ብፍላይ ኣብ ህዝብና ዩት ሰብ ብዙሕ ግዜ ክቃባበለሉን ክካትዓሉን ቀኒዩ ግን እቲ ጉዳይ ኣብ ክንዲ ኣባይን ኣብ ግርማይን ጥራሕ ተሓፂሩ ዝተርፍ ኣብ መራሕቲ እምነት መራሕቲ ሃይማኖት ብፍላይ ከዓ ብክርስትና መልክዕ ማለት እዩ ክረአ ስለ ዘለዎን መብርሂታት ከዓ ክንረክብ ስለ ዘለናን ነዚ ጉዳይ እዚ ነዚ ሕቶ እዚ ብግቡእ ክምልሰልና ዝኽእል ሰብ ከነዳዲ ቀኒ ኣለኹ ክደሊ ቀኒ ኣለኹ ንሎም መዓልቲ ሓውና ሰባኺ ወንጌል ካብ ስዊድን ካሳሁን እምባይ ሒዘ መፅእ ኣለኹ ካሳሁን መብዛሕትኹም ብፍላይ ኣብ ናይ ኦርቶዶክስ ተዋህዶ ኣመንትን ተገደስትን ትከታተልዎ ዓቢ ናይ መንፈሳዊ ቻነል ዘለዎ ሰብ እዩ ብኡ ከዓ ነቲ ሕብረተሰብ ኣገዳሲ ዝበሃል መንፈሳዊ ትሕዝቶ ዘለዎ ትሕዝቶ ማለት ቪድዮታት የቕርብ እዩ ሕቶታት ኣዝዮም ብዙሓት ሕቶታት ይምልስ እዩ ሰባኺ ወንጌል ካሳሁን እምባይ ዕድመይ ተቐቢልካ ንተዓዘብቲ ነዚ ኣዝዩ ኣገዳሲ ጉዳይ ከተብርህ ግዜኻ ሰዊእኻ ምፅኻ ብልቢ ብስም ኩሎም ተዓዘብተይ ብሽም መሳርሕተይ የመስግነካ ሕጂ ምናልባት ዘይፈልጠካ ክውሕድ እዩ እንተኾነ ኸማይ ዘይኮነ ካልዕ ዘይፈልጠካ ናተይ ተኸታተሊ ግን ምናልባት ገለ ውሕዳት ከይርከቡሲ ገለ እስኪ ክነፋልጥ ሽምካ ካልእ ሰባት ክፈልጥዎ ዝግባእ ብዛዕባኻ ጉዳይ ብፍላይ ካብ መንፈሳዊ ሸነኹ ከም መእተው ኮነና እሞ ብድሕሪኡ ቀጥታ ናብ ትሕተይ ከኣትየ ሓራይ እሺ ብቐዳምነት ስለ ዝተዋሃበኒ ዕድል ከመስገን ይደሊ ሓውና ኣኽሊሉ ኣብቲ ማሕበራዊ ሚድያ ካብቶም ተኸታተልቲ ካብቶም ኣድነቕቲ ከዓ ኣብዚ ናትካ መደብ ዕድል ግዜ ሂብካ ሓፈሻዊ ከም ኣሕዋት ክንረዳዳእ ብዛዕባ እቲ ዘሎ ገለገለ መብርሂታት ኣገዳሲ ዝኾነ ንዕኡ ንኸተቕርብ ኢልካ ዓዲምካኒ ነዚ ዕድላት እውን ስለ ዝሃብካኒ ካብ ልቢ ከመስግነካ ይደሊ ንኩልኹም ተኸታተልቲ ናይ ኣኽሊሉ ሓውና ቻነል እውን በዚ ኣጋጣሚ እዚ ሰላም ክብለኩም ይደሊ ማለት እዩ ብምቕፃል ናብቲ ናተይ ሽመይ መለላይ ተዳ ኮይኑ እኽእል እዩ ምናልባት ኣብታ ከም መራሒ ሃይማኖት ገለ ትብል ቁርባኡ ከም መራሒ ሃይማኖት ኣይ ኮንኩን ማለት ግን ሓፈሻዊ ናይ ኦርቶዶክስ ተዋህዶ ቤተክርስትያን ኣብቲ ናይ ኣገልግሎት ወንጌል ብርክት ዝበለ ዓመታት ኣቁፂረ ኣለኹ እግዚኣብሔር ብብዝሒ ዓመታት ኣይኮነን ግን ሓፈሻዊት ኩሉቲ ኣብንስ ድሕረ ባይታ ምስ መን ንዕልል ኣለና ክፈልጥ ስለ ዘለዎ ወይ ንመን ይሰምዕ ክፈልጥ ስለ ዘለዎ ኣብ ናይ ኦርቶዶክስ ተዋህዶ ቤተክርስትያን ኣገልጋሊ ኮይነ ልዕሊ ዳርጋ ልዕሊ ፍርቂ ዕድመ ኣብቲ ኣገልግሎት ስብከት ዘበልክ እየ ዘገልገልክ እየ ሕጂ ኣብ ሃገረ ሽወደን ኣለኹ ምስ ስድራ ቤተይ ኣብ ዝተፈላለየ ጉዳያት ብፍላይ ኣብዚ ናይ ማሕበራዊ ሚድያ ኣብ መንፈሳዊ ሂወታት ኣብ ገለ ዘተኮረ ኣብቲ ናተይ ቻነል እውን ፍኖተ ኣበው ሚድያ ዝብል ቻነል ኣብውን ይነጥፍ ማለት እዩ ካብኡ ሓሊፉ ኣብዚ ከኣኽለና ይሕፅር ዝበለ ማለት እዩ ፅቡቅ ክቡራት ተኸታተልተይ ምናልባት ካባይ ንላዕሊ ነዊሕ ኣብዚ ናይ መንፈሳዊ መንገዲ ማሕበራዊ ሚድያ ኣብ ዝወሃብ ኣገልግሎት ሓው ሰባኺ ወንጌል ካሳሁን እምባይ ሰሪሑ ስለ ዘሎ ናቱ ሊንክ እውን ኣብ ዲስክሪፕሽን ክገድፈልኩም እየ ሳብስክራይብ ጌርኩም መንፈሳዊ ትምህርቲን ሓበሬታን ክትቀስሙ ትኽእሉ ኢኹም ደጊመ የመስግነካ እስኪ ብጉዳይ ብቐጥታ ናብቲ ጉዳይ ክንኣቱ ሓው ካሳሁን ብዙሕ ሰብ እንዲሁ ክድውለልና መልእኽቲ ክፅሕፈልና ዳርጋቲ ዝበዝሐ ሓንቲ ቪድዮ ኮይናስ ልዕሊ ክንደይ 3,000 ዝኸውን ኮመንት ዝረኸበን ተደማሚረን ከዓ ዝገበርናየን ክልተ መዓልቲና ቃለ መጠይቅ ጌርና ምስ ሓው ድምፃዊ ግርማይ ዓንዶም ግን ከባቢ 500,000 ልዕሊኡን ሰብ ርእይዎ ኣብ ዝተፈላለየ ሜዳውን ብዙሕ ተቐባቢሎምሉ ብዙሓት ሰባት ከማን ሰሪሖምሉ ገለ ብስምዒት ገለ እውን ብኣፍልጦ ክኸውን ይኽእል
ኩሉ ሰብ ስለንፋለ ሽግር ዘለዎ ይኮነን ግን እንታይ እዩ ጉዳይትስ ኣዝዩ ኣገዳሲ ምዃኑን ሰባት ካብ ብዙሕ ሕቶታት ከም ዘለዎም ዘረጋግጽ ይበት ሓደ ወገን ሕጂ ሰባት ኩሉ ግዜ ሓተቲና ብፍላይ ከዓ ምስ መንፈሳውነትን ህልውና ኣምላኽን ብዙሕ ሕቶታት ኣለና እዩ ምናልባት ኩልና ዘይንክንከውን ንኽእል ግን ብዙሕ ሰብ ሕቶታት ኣለዎ እዩ ግርማይ ከዓ እንታይ ኢሉ እታ ጓል ኣንስተይቲ ክትዕመፅ ከላስ እግዚኣብሔር ኣበይ ነይሩ ኣምላኽ ኣበይ ነይሩ ዘየድሕና ኢሉ ሕጂ ሕቶይ ተሓቲቱ ማለት እዩ ሕቶይ ዝሓትት ዘሎ ኣበይ ዘሎ ብዙሕ ሰብ ኣነ እውን ከምኡ ዓይነት ሕቶ ኣለኒ ዝበለ ሰብ ኣሎ ኣብዚ ዓለም እዚ ሲ ግደፎ ሓንቲ ጓል ኣንስተይቲ ክትዕመፅ ከላ ጥራሕ ደይኮነሲ ኣሽሓት ሰባት ብቦምብ ክጠፍኡ ከለዉ ብገፋዕቲ ክግፍዑ ከለዉ ብዙሓት ንጹሃን ሰባት ብዘይገበርዎ ኣደዳሞትን ስቃይን ክኾኑ ከለዉ ሲ ሰብ የብል እዩ ኣታ ኣምላኽ የለኻ እንዲኻ ትብል ኢኻ ኣብ መዓልታዊ ንጥፈታትካ ጽቡቕ ክትረክብ ከለኻ ከዓ ዋይ ተመስገን ኣምላኽ ትብል ኢኻ እንድሕዳ ሓደ ጽቡቕ ነገር ኣጋጢሙ ሕጂ ኣብ ክርስትና ብፍላይ ከዓ ንኣብነት ድሓን እስኻ ከም ኣማኒ ናይ ኦርቶዶክስ ተዋህዶ ምሕታት ከም ጌጋዲ ዝቁፀር ዋላ ፎኩስ ክኸውን ክእል ወተሪሩን ክኸውን ክእል መንፈሳዊ ሕቶሲ ምሕታት ጌጋዲ ከመይና ክንሪኦ ዝግባእና ከምዚ ዓይነት ሕቶስ ምናልባት ግርማይ ኣፉ መሊኡ ተዛሪብሉ ኣሎ ኣብ ብዙሓት ሰባት ኣብ ልቦም ክህሉ ክእል ኸውን ኣመንቲ ኣብ ቤተ ክርስቲያን ዝመላለሱን ዘይኣመንቲ እውን ክኾኑ ክእሉ ብዛዕባ ህልውና ኣምላኽ ምጥርጣርን ኣምላኽ ኣሎ ዲናይ ብሓቂ ዝኩሉ ስቃይ እናተፈፀመ ከሎ ኣብ ዓለም ናይ ሓንቲ ጓል ንእሽተይ ክትመስል ትኽእል ትኸውን ግን ኣብ ዓለም ብዙሕ ዲስትራክሽን ብዙሕ ዕንወት ብዙሕ ስቃይ ዘሎሞ ከምኡ ዓይነት ነገር ከጋጥም ከሎ ሰብሲ ዋ እዚ ህልውና ኣምላኽ ሲ ከመይ ዳ እዩ እቶም ገበነኛታት ይስንስኑን ከም ድላዮም ምኾኑን እቲ ኣበሳ ዘይብሉ ሽጉር ህዝቢ ከዓ ይግፋዕን ይቕተልን ኢሎ ሓትት እሞ ክንሓትት ግባአና ድዩ ሰባት ብኸመይና ክንሪኦ ዝግባአና ኣብ ክርስትና ከምዚ ዓይነት ተሪርን ስምዒታውን ሕቶ ምሕታት ከመይ ዝረአስ ከመጀመርያ ክነብርሆ ሕራይ የቀኒለይ ስለቲ ዝተዋበ ንዕድል ደጊመ ኣብ ናይ ሓውና ግርማይ እቲ ዝገበርኩሞ ዕላላት ሰሚዐ እየ ነይረ ሕጂ ብሕፅር ዝበለ እቲ መንገዲ ንምምላስ ምሕታት ጌጋ ማለት ኣይኮነን ምክንያቱ ሓደ ካብቲ ቤተክርስትያንና ወይ ናይ ቅዱስ ቤተክርስትያንና ቦታት እውን ካብ ዝብልዎ ቤተክርስትያን ንኩሉ መልሲ ኣለዋ እዩ ዝበሃል ስለዚ ንኩሉ መልሲ እንተዳ ኣለዋ ዝኾነ ሰብ ዝኾነ ክሓትት ይኽእል እዩ መልሲ ክረክብ ኣለዎ ወይ መልሲ ክወሃብ ኣለዎ እቲ ዋና ነገር ማለት እዩ ሕጂ ናይ ሓውና ግርማይ እቲ ምሕታቱ ኣይኮነን እቲ ዋና ነገር ታሽም ገይሩ እቲ ሰብ ትኩረት ገይሩ ዝምልስ ዝነበረ ኮይኑ ካብቲ ናተይ ትዕዝብቲ ማለት እየ ምናልባት ምስቲ ኣቐዲሙ ዝገበሮ ቃለ ምሕትት ኣብ ተቐዳማይ ክፋል ኣብ ፈጣሪ ከም ዘሎ ይኣምን እየ ሃይማኖት ኣይኣምንን እየ ወዘተ ንዝበሎ ምስ ከምዚታት ተሓሒዙ ሕጂ እቲ መብዛሕትኡ ዝምልስ ዝነበረ ኣብቲ ኣውድየንስ እንተዳሪና ኣብቲ ናይ ኦርቶዶክስ ተዋህዶ ቤተክርስትያን ተኸታሊ ንዝኾነ ማለት እዩ ንሱ ዝኾነ እምነት ከም ዘይብሉ ብንፅር ገይሩ ወይ ዝኾነ ሃይማኖት ከም ዘይክተል ብንፅር ገይሩ ተዛሪቡ እዩ ማለት እዩ ሕጂ ብመንፅር በቲ ናይ ኦርቶዶክስ ዓይኒ ስለ ዘጠመተ እቲ ሰብ ካብኡ ዝተላዕለ እቲ ግብረ መልሲ ዝያዳ ክህቦ ጀሚሩ ክብል እዩ ክብል ዝኽእል ኣነ ማለት እዩ በቲ ናተይ መረዲ ግን ሓፈሻዊ ናብ ትሕቶኻ ክመፅእ ሰብ ክሓትት ይኽእል ድዩ ብዙሕ ግፍዕታት ክረአይ ከሎ ብዙሕ ባህርያዊ ሓደጋታት ክመፅእ ከሎ ሰብ ዝሰርሖ ብዙሕ ፀገማት ክመፅእ ከሎ ጭካኔታት ክረአይ ከሎ ብዛ ዓለም እዚ ክግፋዕ ከሎ ሰብ እግዚኣብሔር ስለምንታይ ዳ ስቁ ኢሉ ገለ ዝብል ሕቶታት ክለዓል ይኽእል ድዩ ዝብል ሕቶ ብርግፅ ይከኣል እዩ ሕጂ ምናልባት ብዙሕ ሰብ ካብቲ ዝምልስ ዝነበረ መፅሓፍ ቅዱስ ገንፂሉ ጥዑይ ገይሩ ገለገለ ዘየንበቦ ወይ ዘይተኸተሎ ወይ ዘይረኣዮም ዘየስተባህሎም ነገራት ክህልዎ ይኽእሉ እዮም ግን ክልክመልካ ከለኻ ካሳን ሓውና ክልክመልካሲ ሓደ ግዜ በስመራ ከለኹ ኣነ እውን ብዕድመ እውን ንእሸይ ነይረ እቲ ክምልሶ ዝኽእል ሕቶ እውን ኣይነበረን ድሓን እግዚኣብሔር ካፈልጥ ክረዳኣና ይገለልስ ኣታ ኣኽሊሉ እንታይ ኻ እግዚኣብሔር ኢልካ 10 ግዜ ትዛረብ 30 ዓመት ህዝቢ ኤርትራ ብደርጊ ክጭፍጨፍን ክቕተልን ከሎ ኣበይ ነይሩ እግዚኣብሔር ትብሎ ዘለኻ ግደፉና ሓይሊ ብዛ ዓለም ዝዘናብር ኣሕዋትና ወፂኦም ድዕምስምስ ኣቢሎም ናፅነት ኣምፅኦም እምበር እዚ እግዚኣብሔር ገለ ትብሎ ማለት እዚ የሎ ነገር ኣይትብሉ ገለ
إلى كاو جميري تحطه قام إذا إذا قري لما قصلا لي ትክክል ከምዚ ዝበልካ ትክክል ተመሳሳሊ ርድኢት ዘለዎም ገለገለ ሰባት ኣለዉ ኣብ ኤርትራ ብፍላይ ኣብ ተጋደልቲ ማለት ከምዚ ዝበልካዮ ኣብ 2000 ዓመተ ምህረት ኣብ ዩኒቨርሲቲ ስመራ ጆይን ገይረ ቅድሚ ናብኣ ምኻድና ኣብቲ ናይ ኣገልግሎት ኣብ ውትድርና ኣብ ዓሰብ ተመዲበ ይሰርሕ ነይረ ካብቶም ዓበይቲ ሓለፍቲ በጋጣሚ ብዝኾነ ዕላል ስለ ናይ መጽሓፍ ቅዱስ ከንብብ ከም ዘይግባኣኒ ብዙሕ ፀገማት ኣጋጢምኒ ነይሩ ብትሽዑ እዋን እጅነት ሓላፊ እዛ ሃገር እዚኣ እኮ ማለት እግዚኣብሔር ስለ ዝረድኣና እቲ ዝኩሉ ነፃነቱን ተረኺቡ ገለገለ ኢልዮ ግን እግዚአብሔር ተዝነብር 30 ዓመት ኣበይ ነይሩ ኣብ ሳሕል ኮለል ክንብል ከለና ገለ ማለት እዩ እቲ ከምኡ ዓይነት ኣረኣእያ ኣሎ እቲ ንሱ ዝመፀሉ ድሕረ ባይታ ብከምኡ ዓይነት ስለ ዝመፀ يرداك ግን ሓፈሻዊ ኣብ ቃል እግዚአብሔር እንተዳ መፂና ሕጂ በዚ ሕቶታት እዚ ክስንብድ የብሉን ዝኾነ ሰብ ማለት እዩ ክሓትት ይኽእል ምናልባት እቲ ዕላማን እቲ ኣገባባት ተሓታትታን ንሱ ናይ ዝተፈላለዩ ሰባት ክህሉ ክፈላለ ይኽእል እዩ በዓል ቅዱስ ዳዊት ኣብዚ ጭነቕሉ ዝነበሩ በዓል ቅዱስ ኢዮብ ማለት እዩ ኩሉ ነገራት ወዲሙሉ ዝነበረሉ እዋን ንብረቱ ተዘሚቱ ጥሪቱ ተዘሚተን 10 ደቁ ብሓንሳብ መይቶም መፀናንዒ ዝተባህሉ 10 እቶም ሰለስተ ዕሩክቱ ማለት ኤልፋዝ ቤልዳድ ሶፋር ንሳቶም መፅኦም ብቃል እግዚአብሔር ከፀናንዕዎ ዝግብኦም በንፃሩ ተስፋ ብዘቁርፅ መንገዲ ሰበይቱ ተሓንቲ እንኮ ዝነበረት ንኣምላኽካ ክሒድካ ግዳይ ሞት ዘይሕሸካ ኢላቶ ተስፋ ቆሪፃ ንሳውን ዝኩሉ መከራ ምስ መፀ ማለት እዩ 10 ዮም ደቁ ብሓንሳብ ክመቱ ከለው በዚ ነገር እዚ ቅዱስ ኢዮብን ንገዛ ርእሱ በቃ እግዚአብሔር እዚ ኩሉ ሓጢያት ክስልጥን ከሎ ገለ እንዳበለ እዚ ሕቶታት እዚ ያምፂ ብንጹር ንኽመጻካ ግን ናብነት ከም በዓል ጌዴዎን ናይ እግዚአብሔር ኢድ ኮይኑ ንህዝቢ እስራኤል ከም መድሓን ዝተጠቕመሉ እግዚአብሔር ኣብ ትሽዕዋን እስራኤላውያን በደል ኣብ ዝበደሉ እዋን ኣብ ትሕቲ ሚዳናውያን ዝተባሃሉ ን7 ዓመት ኣሕሊፉ ሂብዎም ነይሩ ማለት እዩ ሕጂቲ መከራ ኣሕሊፉ ሂብዎም ማለት እንታይ ማለት እዩ ዝዘርእዎ ዘርኢ ክምዕርርዎ ወይ ክእክብዎ ኣይከኣሉን ክበልዕዎ ኣይከኣሉን ዘጥረይዎን ጥሬት ሓሪዶም ክበልዕዎ ኣይከኣሉን ስለዚ ኩሉ ኣብ ፍረ ምስ በፅሐ ኩሉ ኣብቲ ዝግባእ ምስ በፅሐ ሚዳናውያን መፅኦም ወሪሮም ንኩሉ ንብረቶም ይወስድዎም ነይሮም ስለዚ እስራኤላውያን ኣብ ትሽዑ እዋን 7 ዓመት ከም ንቡር ሰብ ምንባር ከቢድዎም ኣብ ጎዳጉዲ ከም ወኻር ዝነበሩ ሰዓት ሽዑ ፀገም ኣለና ኢሎም ኢዶም ናብ እግዚአብሔር ምሰልዓሉ እግዚአብሔር ድምፆም ሰሚዑ ድምፂ መለለኦም ሰሚዑ بدحري ملأخ سديد له قدوس ملأخ مصينا حدا جديون زبحال ናይ እግዚአብሔር ሰብ መጽዩ ገደዎን ከም ኩሉ ሰብ ተሓቢኡ ኣብ ጉድጓድ ኮይኑ እቶም ሚዳናውያን ምእንቲ ከይረኽቦ ኢሉ እቲ ታሽሙ ዝስርናይ ኣብዚ መጽመቕ ወይኒ ኣብኡ ኣብ ታሕቲ ጉድጓድ ኣትዩ እንዳሰርሐ ከሎ ተሓቢኡ ማለት እዩ መልአክ እግዚአብሔር መጽዩ ገደዎን ተስ እግዚአብሔር ንህዝብኻ ወይ ንህዝቢ ከድሕን እሞ በኣኻ ገይሩ ከድሕኖም ይተሰይልዎ ሕጂ ገደዎን ኣብ ትሽዑ እዋን እንታይ ኢልዎ እግዚአብሔር ምሳና ነይሩ እንተዝኸውን እዚ ኩሉ ደኣ ንምንታይ ይረኽበና ኣሎ ኢሉ ዘጋጠሞ ህይወት ርግፂ 7 ዓመት ከም ንቡር ሰብ ኣብ ልዕሊ መሬት ምንባር ጨኒቕዎም ከም ጎዳጉዲ ከም ወኻር ማለት ኣብ ጎዳጉዲ ዝነበሩ ሰዓት እስራኤል ከም ህዝቢ ስለዚ እስራኤል ማለት ከዓ ህዝብ እግዚአብሔር ዝተመረፀ ማለት እዩ እቲ መሪፀኩም ይዝበለና እግዚአብሔር ኪዳን ኣትየኩም ይዝበለና ኪዳን ዝኣተወሎም ኣቦታትና ኣበይ ዳ ኣሎ ዝኩሉ እንዳጠፋእና ከለና ዝኩሉ መከራ እንዳወረደና እንዳበለ ነቲ መልአኽ መሊሱሉ ኣቦታትና ቀደም ካብ ግብፂ ካብ ባርነት ኣውፂእና ተኣምራት ገይሩ ኣሳጊርና ባሕሪ ኤርትራ ከፊለልና ዝኩሉ ነገራት ገይሩልና ኢሎም ኣዝየንትዮምልና ግን ኣበይ ኣሎ እግዚአብሔር ሕጂ መሕልፎ እኳ ደኣ ናብ ህዝቢ ሚድያ ሓሊፉ ደርቤና ንሄለ ኢሉ ሕጂ ሓደ ግዜ በቲ ብስጋዊ መከራ ዝመጻና ፀገማት ናብ ምረት ዝመጻና ነገር ሕጂ ምናልባት እዚ ሓውና ገርማይ ዝዛረቦ ዘሎ ከምዚ ዝብለካ እቲ ናቱ ኣቀዲሙ ዝተዛረቦ ምስቲ ናቱ ኣዘራርባ ድሕረ ባይታ ተሓሒዙ ሰብ ግብረ መልሲ ሂብዎ እምበር ነፍሲ ወከፍ ሰብ ኣብ ሂወቱ ኣብ መዓልታዊ እንተዘይኮነ ግን ኣብ ዝተወሰነ እዋን ዘማርረሉ ነገራት አለ እግዚአብሔር አይርኢ እንዲ ዝብላለ ተዓይነ ዝተኸለስ አይርኢ እንዲ ነው ብሎ ተእዝነ ዝተኸለ እግዚአብሔር ሲ አይሰምዕ እንዲ ነው ብሎ ካብ ምሕር ናይ መከራና ጭንቅ ዝተገባአና ዝመጻና ማለት እዩ ስለዚህ ምስመረረና በቃ እግዚአብሔር ረስዕኒ እግዚአብሔር ከምዚ ኮይነኒ ኢልና ተስፋ ንቆርጾል አጋጣሚታት አለ ግን ቃል እግዚአብሔር ተስፋ ክንገብር ከም ዘለና እዩ ነገርና ትዝገርመካ
ናይ ጌዴዎን እግዚአብሔር ግልጽ ኢሉ ጠሞተ ይዝብል ንጉስ እቲ ጌዴዎን ከምኡ ኢሉ ምስ ተዛረበ ኣበይ ዳ ኣሎ እግዚአብሔር ምስ በለ ሽዑ እግዚአብሔር ግልጽ ኢሉ ጠሞቶሞ ንህዝብኻ ንህዝቢ እስራኤል ከተድሕነ ኢኻ ንጸላእትኻ ከም ሓደ ሰብኣይ ጌርካ ክትወቕዕ ኢኻ ኢልዎ በዚ መንገዲ እዚ እስራኤላውያን ሓራ ወፂኦም ትንቢት ኤርምያስ ሓንቲ ክደግመልካ ነቢ ኤርምያስ ምዕራፍ ቁፅሪ 12 ተዳርኢና እግዚአብሔር ንስኻ ጻድቕ ኢኻ እሞ ይፈልጥ ግን ስለ ፍርድኻስ ሓንቲ ነገር ክሓተካ ክመጎተካ ኢልዎ ረሲኣንሲ ስለምንታይ እዩ ዕድል ዝኾነሎም ነዊሕ ግዜ ይነብሩ ዝዓለም እዚ ዕድመኦም ዝነውሕ ስለምንታይ እዩ ኢልዎ ይጭፍጭፉ ይቀትሉ ይዕምፁ ኩሉ ነገር ይርኢ ዘሎ ነቢ ኤርምያስ ንእግዚአብሔር ይሓተሎ ንስኻ በቃ ቁኑዕ ፈራዲ ኢኻ ፍርድኻ ስለ ፍርድኻስ ግን ሓንቲ ሓተካ ረሲኣን ኣብዚ መሬት እዚ ይልምልሙ ዕድመኦም ነዊሕ ይኸውን ስለዚ ዝኩሉ ነገር ንስኻ ከዓ ተኸልካዮም ዘፍረይዎ ኩሉ ነገር ዝዘርኡ ኩሉ ይሰልጦም እዚ ስለምንታይ ኢሉ ቅዱስ ኤርምያስ ሓቲቱ ማለት እዩ ሕጂ ነቢ ኤርምያስ ኣብ ምንታይ እዩ ዝዛረብ ዘሎ ማለት እዩ ኣብ ፍርዲ ናይ እግዚአብሔር ወይ ኣብቲ ናይ ዳንነት ናይ እግዚአብሔር ኣብኡ ኣትዩ እዩ ዝዛረብ ዘሎ ቅዱስ እግዚአብሔር ኣብ ወንጌል ማቴዎስ ከም ዝነገረና እግዚአብሔር ንኹፋኣት ንቁንዓት ንጻድቃናት ንሓጣን ሓደ ብርሃን ይህብ ሓደ ዓይነት ፀሓይ ይምግበና ሓደ ዓይነት ንፋስ ይህበና ሓደ ዓይነት ምግቢ ይምግበና ዝናብ የዝንበልና ንኩሉ ንስኻ ተኣምን ኢኻ ንስኻ ይተኣምንን ኢኻ እንዳበለ ኣይፈላለየኒ ንኩሉ ብምሕረቱ ብፍቅሪ ዝመገብ ኣምላኽ እዩ ግን ቅዱሳን ከምዚ ኢሎም ዝሓትሉ ኣጋጣሚ ነይሩ ማለት እዩ ጻድቃንሲ ስለምንታይ ሓደ ግዜ ሰባት ኣዝዮም ጥዑያት ሰባት እንብሎም እዚኣቶምስ 100 ዓመት ክነብሩልካ ይግብኦም እንዳበልካዮስ ቀልጢፋ ብነእሱ ዕድምኡ ሞት ትወስዱ ኣዝዮም ጨካናት ኣብዚ ዓለም እዚ ንሪኦም ከዓ እዚኣቶምስ ቀልጢፎም ዘይሞቱ ንህዝቢ ርህራሄ ዘይብሎም እምነት እግዚአብሔር ኣብ ውሽጦም ዘየለ ብጭካነ ዝነብሩ ከዓ ዕድሞም ክሓፅር እንዳተፀበኻስ እግዚአብሔር ነዊሕ ዕድመ ከዓ ይህቦም እዚ ነገራት እዚ ነቢ ኤርምያስ ገሪምዎ እዚ ከመይ ኢሉ ዝኸውን ስለምንታይ እዩ ኢልዎ ነዚ ቅዱስ ጴጥሮስ እንታይ ኢሉ ዝምልሶ ምዕራፍ 3 ካልኣይ ጴጥሮስ ጎይታሲ ኩላቶም ብንስሓ ተሓፂቦም መንግስቲ ኣምላኽ ከኣትው ዳ እምበር ከምቶም ገሊኣቶም ተስፍኡ ዘደንጉ ዝመስሎም ከምኡ ኣይኮነን እግዚአብሔር ይብል ስለዚ እቲ በደል ዝገበር እቲ ሕማቕ ዝገበር ዕድመ ኣብ ርእሲ ዕድመ ተዋሂብዎ ብንስሓ ናብ ኣምላኽ ንክመፅእ ምክንያቱ ሰብ ዘስተውዕል ልቦና ዝሓስብ ኣእምሮ ስለ ዝተዋሃበና በቲ ጭካኔ በቲ በደል ብኡ ፀኒዑ ከይከይድ ማለት እዩ ብንስሓ ናብ እግዚአብሔር ንክምለስ እግዚአብሔር ዕድመ ኣብ ርእሲ ዕድመ ይውስኸና ነዚ ነገር እዚ ኩሉ መንግስቲ ኣምላኽ ተገፋፊጡ ንክኣቱ ዝብለና ቅዱስ ጴጥሮስ እሞ ስለዚ ናይ ሓውና ገርማይ እውን ተመሳሳሊ ሕቶ እዩ ኣብታ ሻዕ እዋን ክትዕመፅ ኮላስ ኣበይ ነይሩ ዝበሃል ነገር ምናልባት ኣብቲ ዝሓቶ ዝነበረ ቁረብ ፅቕጥ ኣቢሉ ከምዚ ናይ ሳይነስ ዓይነት ፕሩፍስ ክምፃለይ ዝዓይነቱ እዩ እቲ ውጥር ኣቢሉካ ነይሩ ግን እግዚአብሔር ብዘገምታዊ ዝሰርሕ ኣምላኽ እዩ ብቕፅበት ዝሰርሕ ኣምላኽ እዩ ምክንያቱ በዓል ስልጣን ስለ ዝኾነ ብሕጊ ይሰርሕ እግዚአብሔር ብልዕሊ ሕጊ ይሰርሕ ብትሕቲ ሕጊ ይሰርሕ ስለዚ ብቕፅበት ግብረ መልሲ ዝህብ ኣምላኽ እዩ ብዘገምታ ድማ እግዚአብሔር መልሲ ዝህብ ኣምላኽ እዩ ስለዚ ስለ ዝኾነ ክትዕመፅ ኮላ ኣበይ ነራ ዝበሃል ነገር ፍሪ ዊል ወይ ድማ ነፃ ፍቃድ ዝበሃል ኣሎ ሓደ ሰብ ፅቡቅ ክገብርን ሕማቅ ክገብርን ኣብ ገዛ ርእሱ ይምልከት እግዚአብሔር ትሙሉ ነፃነት ሂብና እዩ ስለዚ ትዝዕመፅ ብዙሓት እኮ ዓመፅቲ ነይሮም ብዙሓት ጨካናት ነይሮም እኮ ቃል እግዚአብሔር ኣብ ውሽጦም ሰንጢቑ ናብ ቃል ኣምላኽ ዝመለሶም ብዙሓት ኣለዉ ከም ንበዓል ሳውል እንተዳርኢና ሳውል ማለት ቅዱስ ጳውሎስ እዩ ሳውል ንሱ ብቲ ዝነበሮ ናይ ኣይሁዳዊ እምነቱ ኣዝዩ ብእምነት ቀናእ ስለ ዝነበረ እዩ ዝብለና ካብ ቅንኣት እምነቱ ዝተላዓለስ ክርስቲያን የሳጎጉ ነይሩ በቃ እምነቱ ስለ ዝቐንአስ ንክርስቲያን ይጨፍጭፍ ይቐትል ነይሩ ሕልፍ ሓሊፍዎ ኢየሩሳሌም እስራኤል ፀቢብዎስ ኣብ ሶርያ ዝነበሩ ናብ በዓል አንጾኪያ ከይዱ ናይ ፈቃድ ወረቐት ሒዙስ ኣብኡ ዘለዉ ክርስቲያን ንክጭፍጭፍ ንክቐትል ኣብ ጎረቤት ሃገር ንዘሎ ክሳብ ክንድዚ
ቅንዓት እምነቱ ደሪኽዎ ግን ኣብ መጭፍጫፍ ኣብ ምቕታል ቅዱስ እስጢፋኖስ ክመውት ከሎሲ ኣብቶም ብዳርባ እምነት ዝጭፍጭፍዎ ዝነበሩስ ኣብኡ መንጎኦም ኣሎ ንሱ ሕጂ ናብ ሶርያ ክኸይድ ከሎ ግን ናብ ደማስቆ ኸይድ ኣብ መንገዲ ከሎ እግዚኣብሔር ብብርቱዕ ጸዳል ብርሃን ወቕዖሞ ብድሕሪ ጳውሎስ ንምንታይ ኢኻ ተሳጉጎኒ ኢልዎ መን ኢኻ ጎይታይ ንስኻ ከሳጉጎካ ኢልዎ ሳውል ማለት እዩ ቅድሚ ጳውሎስ ሳውል ስለ ዝኾነ ሽሙ ቀዳማይ መን ኢኻ ንስኻ ጎይታይ ኢልዎ ኣነ እቲ ንስኻ ተሳጉጎ ዘለኻ ክርስቶስ እየ ኢልዎ ጎይታይ ኣበይ ረኺበካ ኢልዎ ነቶም ተሳጉጎም ዘለኻ ነቶም ተቐትሎም ዘለኻ ንዓይ ከም ዝሰጎካን ከም ዝቐተልካን ኢልዎ ሕጂ ግን እንታይ ከም ትገበርካ ርኤካ ስለ ስመይ ብዙሕ መከራ ክትረክብ ኢኻ እሞ ኣጆኻ ጽናሕ ሰፊሕ እዚ ከም በሊሕ ሰይፍ ኮይንካ ኣብ ኣሕዛብ ናተይ ብርሃን ኮይንካ ክትምስከር ኢኻ ኢሉ ጎይታ ብኡ ተገሊጹ ነጊርዎ ማለት እዩ ብድሕሪ እዚ ቅዱስ ጳውሎስ ከምኡ ምስ ኣጋጠሞ ሳውል ማለት እዩ ንድሕሪት ከማና ይተመለሰን ብኡ ንብኡ ኸይዱ ቃል እግዚኣብሔር ካብ ማንም ንላዕሊ ቃል እግዚኣብሔር ሰቢኹ ማለት እዩ ዋላ ሃዋርያት ኣብቲ መጀመርታ ግዜ ሸቆጥቆጥ ይብሉ ነይሮም ክርስቶስ ኣምላኽ ኢሉ እንዳሰበኸ ቅዱስ ጳውሎስ በቃ ምቕባል ኣብዮም ምክንያቱ ሕልኖኦም በቲ ቀታሊ ጨፍጫፊ ሰጓጊ ዝነበረ ንሰብ ሒዙ የእስር ክሳብ ክንድዚ ዝነበረ ግፍዒ ይገብር ስለ ዝነበረ እንታይ ይገብሩ ነይሮም ሃዋርያት ናብኡ ንክቐርቡ በካፍ ይገብሩ ነይሮም እቲ ዲስታንሶም ይሕሉ ኖ ይብሉ እዚ እኮ ሕጂ በሪህሉስ ወንጌል ይሰብኽ ዘሎ ኢሎም ስለዚ እዚ ዝገብር እግዚኣብሔር እዩ ከምዚ ቅዱስ እስጢፋኖስ ንሕና ኣብ መንገዲ ብዙሕ መከራ የጋጥመና ንወንጌል ክንሰብኽ ኢልና ይኮነ ማሕበራዊ ሂወትና ወይ ካብ ገለ ክንሃድም ወይ ዝኾነ ፀገማት ረኺብና ካብኡ ከነምለጥ ክንብል ኣብ መንገዲ ዘጋጥመና ግን ንኣምላኽ ክምስክሩ ኢሎም ዝወፁ ንኣምላኽ ክምስክሩ ኢሎም ጥራይ እውን ዘይኮነ ሃዋርያት እኮ ሙታት ዘተንስኡ ዝነበሩ እኮ በዓል ቅዱስ ጳውሎስ በዓል ቅዱስ ጴጥሮስ ሙታት የተንስኡ ነይሮም ብሓይሊ እግዚኣብሔር ማለት እዩ ብስም ኢየሱስ ክርስቶስ እንዳበሉ ሙታት የተንስኡ ነይሮም ቃል እግዚኣብሔር ዘሎ እዩ ግን ንሶም ክንደይ ግዜ ብፍላይ በዓል ቅዱስ ጳውሎስ መይቱ ኢሎም ደርብዮም በቃ ቀጥቂጦሞ ሕጂ እንታይ ኢና ክንብል በዚ ናይ ስጋት ተሓሳስባና ሙት እንዳተስአ ብውሕድ እኳ ንነብሱስ ካብዚ ነገር እዚ ንኣምላኽ ለሚኑስ ከናግፋ ይክእለን ድዩ እዚ ዓይነት ተሓሳስባ ከነብል ንኽእል ኢና ግን እግዚኣብሔር ከምኡ ይኮነን ትዛዕበየ ሂወት ትዛዕበየ ዕረፍቲ ኣብ ላዕሊ ስለ ዘሎ እቲ ግፍዒ ዝገብር ንኽምለስ ግዜ ይህቦ ከምዚ ንብሎ ዘለና እንተዘይተመሊሱ ግን ናይ ገዛ ርእሱ ፀብፃብ ዘቕርበሉ ስለ ዘሎ ብከምዚ ብዘገምታዊ ነገር እግዚኣብሔር ዝምልሰሉ ማለት እዩ ደም ዘጥፈየ ዓመፅ ዝገበርካ ዘይሩ ኣብ ሰማይ ዘይኮነ ወላ ምድሪ ከሎ ዓስቡ ይረክብ ማለት እዩ ናይቲ ዝገበሮ ዋጋ ይኽፍል እሞ ስለዚ ኣንውሕከ ብሎ ብሕፀር ዝበለ ሰብ ክሓትት ይኽእል ፀገም ኣይኮነን ቅዱሳን ኣቦታትና እውን ዝሓተትዎ እዩ ግን ብኣሉታዊ መንገዲ ዘይኮነ በቃ እቲ ስራሕ እግዚኣብሔርስ ከመይ ምዃኑ ሰኣን ምርዳእ በዚ ነገር እዚ ሓቲቶም መልሲ ከዓ ቃል እግዚኣብሔር ባዕሉ መሊስሎም ፅቡቕ እሳ ፅብቕቲ መልሲ ሂብካኒ ኣለኻ ሕጂ ሓውና ካሳሁን እዚ ኣርእሲ እዚ ምስ መፀ ብዙሕ ሰብ በብመንገዱ መልሲ ሂብሉ እዩ ገለ ንኣብነት መሰል እዩ ከም መሰል ዝረአየ ሰብ ኣሎ መሰል ፅቡቕ ማለት ኣብ ነብሱ ነታ ዝውክላ ነብሱ ድላይ ክገብራስ መሰል ኣለዎ እዚ ኣይነብሎን ኢና ዝበለ ሰብ ኣሎ ገለ ሰብ ካ ዝተቆጥዕ ኣሎ ከመይ ኢሉ ከም ዝብል ከመይ ኢሉ እዚ ፀርፊ ዘለዎ ማለት እዩ ምብል ዘለዎ ብፍላይ ካብቲ እምነት ቀረባ ኢሉ ዝግምት ሰብ ማለት እዩ ወይ ቀረባ ዝኸውን ሰብ ብቁጥዐ ይመሊስሉ ንኣብነት ንዓይ ገሊኦም ኣምፂኻ ይቕሬታ ሕትቶ ከምታ ማይክሮፎን ሂብካ ዛረብካዮ ሕጂኻ ማይክሮፎን ሂብካ ይቕሬታ ሕትቶ በዲልዩ ንህዝቢ ሰብ እዚ ኢሉ ብዙሕ ምውጥዋጥ ዘለዎ መልእኽታት ብድምፅን ብሜሴጅን ክሰምዕ ክርከብ ቀኒ ኣነ እሱም ብመንገዱ ብዙሕ ዝረኸቦ ነገር ኣለዎ ሓንቲ ንኣብነት ከም ብበልካ መታን ክትር ነዛ ዝብላ ዘለኹ ከብልካ ስለ ዝበለትኒ ኣገዳሲ እዩ ነገራት ከምዚ ምምፆም ኣይተርፉን ከም ፀሓ ካልኡን ክመፅእ እዩ ካብ ሰብና ብዙሓት ህሉ እውን ካብዚ ፍልይ ዝበለ ነገር እውን ክህሉ እዩ
ስለዚ ሕብረተሰብና ነገራት ክጋጥሞ ከሎ ከመይ ክሪኦም ዘለዎ ብከመይ ክትሪት ክገብሮም ዘሎ ወይ ከዓ ብከመይ ከእንግዶም ዘለዎ ክንፈልጥ ኣገዳሲ ኮይኑ ስለ ዝስምዓኒ ነዚ ሓትት ዘለኹ እንታይ ትብል ነራ ናተይ ኣምላኽ ስእሊ ገይሮም ናይ ቀይሕ ናይ ምልክት ናይ ኣይፋል ገይሮም ብፕሮሲጀር ብፕሮፐርሊ ዝተጻሕፈ ናተይ ኣምላኽ ማለት ዝኽተሉ እምነት የብለይን ዝብል ኣርእስቲ ገይሮም ራ ፍቅሪ እግዚአብሔር ዝተነፍጎ ብጥበብ ፍልስፍና ዓለም ዝተለውሰ ነዚ ድማ መጽሓፍ ቅዱስ ከምዚ ይብል ኢሎም ቀዳማይ ቆሮንጦስ ቀዳማይ ምዕራፍ 18 ጠቢባን ከፍርስ ዝብል ኢሎም ካብ ማህፀን ቅድስቲ ቤተክርስትያን ዝተወልዱ ጡባዲኦም ቅድስቲ ቤተክርስትያን ዝነኽሱ ልሙድ ሕማሞም ኣብ ወርሓት ጾም ዘንቀሖም ስነ ጥበብን ስነ ቅልውላውን ኣብ ቀረባ ኢሎም መደብ ክሰርሑስ ፖስተር እዩ ተቢሉ ማለት እዩ ከም ዝብለካውን ቅሬታ ክሓትት ኣለዎ ከም ስለዚ ከምዚ ዓይነት ነገር ንክመጽእ ከሎ ኣብቲ ሕብረተሰብና መንፈሳዊ ነገር ብኸመይና ክንርድኦ ዝግባአና ከም ኣነ እንታይ ኢለ ሓሲበ እዚ ዕድል እዩ ብፍላይ ነቲ ኣብ እምነት ነቲ ህዝቢ ዝጓስ ዘሎ ሰብሲ እዚ ዓብ ዕድል እዩ ዝድሕን ነፍሲ እውን ንረክብ ኣሎ ማለት እዩ ከም ሓደ ናይ ዓጋዜን ድራእየሲ እሞ ዝሕጎስ ድራር ሒዘ ከኣትየ ዝብል ሰብ ሃዳናይ ከምኡስ ክረአይ እሞ ዳምዳም ክብልዮም ሓገዝ መጽእ እዩ እቲ ሰብ ነቲ ሓገዝ ዝበሎ ዶ ቅበሎ ዶ ይቅበሎ ካልእ ጉዳይ ኮይኑስ ክመጽእ ኢለ ሓሲበ ነይረ ግን ብገሊኡ ከማን ዝሞ ናይ ሰይጣን እውን እኮ ኣምላኽ ከም ዘሎ ዳ ይኣምን እዩ ዝብል ዓይነት ግብረ መልሲ ዝተዋሃበሉ ኣብ ገለ ከዓ መርሓባ ዘይትሓተ ሕቶ ኣይሓተትካን ሰብ ዘይሓቶ ኣይሓተትካን ጽቡቕ ኢኻ ዝበልካ እቲ ሓቂ ግን ከምዚዩ እንደገና ሕተት መልሲ እውን ክንህብ ንኽእል ኢና ኣይንጸላእካን ኢና መርሓባ ጽቡቕ ኢኻ ዝገበርካ ዝበለውን ውሕዳ ኣይንበር ኣሎ ስለዚ ኣብ ቤተ ክርስቲያን ሲ ከምዛ ዓይነትን ካብዚ ዝፍለን ሕቶን ክመጽእ ከሎ ክንጸግ ክንፈግ ክፍረድ ክርሕቕ ክርዕድ ዲ ዝግባእ ወይስ መርሓባ ኢልካስ ክእንገዲ ዝግባእ ከመይ ክትሓዝ ዘለዎ ብሕጂውን ክመጽእ ስለ ዝኾነ ኣብ ስደት እውን ስለ ዘለና ብዙሕ ነገራት ተቃሊዕና እውን ስለ ዘለና ማለት እዩ ቁርባን ውሕያ ኣለኹ ከነጽራ ስለ ዘለኒ ኣነ ኩሉ ግዜ ብትሕቶን ውሕ ዘብሎ ቅሬታ እሺ ሕጂ ብዚ እንታይና ክንርኢ ከምዚ ናይ መጀመርታት ካብ ህዝቢ ከም ዓይነት ግብረ መልሲ መምጻእ ብክንዱ ዓይነት ማለት እዩ ብክንዱ ዓይነት ወይ ብክንዱ መጠን ህዝቢ ግብረ መልሲ ምምጽኡ ብዙሕ ኣይንጽላእዮ ከምዚ ብኣወንታዊ ነገር ገይረ ይርድኦ ሕጂ እንታይ ማለት እየ ኣብ እምነት ዘለዎ ተገዳስነት ኣብ ክብርታትን ኣብ ባህልታትን ናይ ሓደ ሕብረተሰብ ዘለዎ ርድኢት ጽቡቕ ወይ ተገዳስነት ጽቡቕ ኮይኑ ይርዳእኒ እቲ ግብረ መልሲ መሃብ ንገዛ ርእሱ ንኣብነት ንስኻ ኣብዚ ማሕበራዊ ሚድያ ክትነጥፍ ከለኻ እቲ ላይክ ዝብለካ ጥራይ ዘይኮነስ ዋላ ዲስላይክ ዝብለካ እውን እንተደኣ መፅኡ በቲ ኮይኑ በቲ በቃ ስኻ መልእኽትካ ተሕልፍ ኣለኻ ንሕብረተሰብ ክጠቅም ምስ ረፈደ ክርድኦ እዩ እቲ ዲስላይክ ዝብለካ እቲ መልእኽቲ ዝጠቅም እንተደኣ ኮይኑ ኢሉ ሓሲቦ ሽዑ ድሃር ክርድኦ እዩ ሕጂ እንታይ ማለት እዩ ሓፈሻዊ ትግብረ መልሲ ኣብ እምነቱ ቅንዓት ስለ ዘለዎ ብክንዶ ዓይነት ምምፁ ብኣወንታዊ ርዮ ሕጂ ኣነቲ ከረም ዝግብኦ ዝብሎ ኣብቲ ኣገባብ ኣወሃህባ ርእቶ ማለት እዩ ኣብቲ ኣመላልሳ ግብረ መልሲ ሕጂ ንኣብነት ኣነ ብእምነተይ ቀኒኤ ናይ እምነት ተገዳስነት ኣለኒ እንተደኣ ግብረ መልሲ ዝህባልየ ኮይነ ብናይ መልክዕ ወይ ብናይ መንገዲ ከረድኦ ዘለኒ እዚ እቲ ዋና ነገር ማለት እቲ ግብረ መልሲ መሃብ ጽቡቕ እዩ ንሱ እውን እኮ ግብረ መልሲ ናይ ሰብ ናይቲ ኣውድየንስ ምስ ረኸበ ሕጉስ እዩ ብውሕዱስ በዚ ኣርእስቲ እዚ ሳብ ነብሲ ወከፍ ገዛ ሰብ ይዘራረብ ይዕልል ኣሎ ብዛዕባና ኢሉ ኣትሊስት ናቱ ሓሳብ ከም ዝተሸጠሉ ባዕሉ ተረዲእዎ ኣሎ ማለት እዩ ሕጂ እቲ በኣና ወይ በቲ ኣውድየንስ ማለት እየ እቲ ኣወሃህባ እቲ ኣገባብ ኣረዳድኣ እንተደኣ ብዓይኒ እምነት ተደኣ ኮይና ብመንፅር እምነት ክንምልስካ ጽቡቕ ኮይኑ ይስማዓኒ ማለት እዩ ኣብ ስምዒት ከይኣተና ንኣብነት ዝሓውና ኣይተረድኦን ጠፊኡሎ ተጋጊሎ ንበሎ ንኣብነት ተጋጊሎ ጠፊኡሎ ኣብ ፀጋም መንገዲ እዩ ዘሎ ንበሎ ብናይ መንገዲ ኢና ክንረድኦ
ኣብ ጫፍ ዘሎ መሊስካ ትደፎ ኣይትደፎን ኢኻ በቃ ቻሌንጅ ክትገብሮ ዝግባኣካ ነገራት እንዳልዓልካ ብመቕሉል መንገዲ ኢኻ ክትርድኦ እዚ ከምዚ ኢልካ ትርድኦ ንኣብነት ቃል እግዚኣብሔር እንታይ ይብለና ሐዋርያ ይሁዳ ዝፀሓፎ ይሁዳ ቅዱስ ያዕቆብ ማለት እዩ ንጎይታ ዝሸጠ ኣይኮነን ሓንቲ ምዕራፍ እያ ዘላታ ፍቕዲ 21 እንታይ ይብለና ኣብ ፍቕዲ 20 ንስኻትኩም ግናቱም ፍቁራተይ በታ ካብ ኩሉ ተቀደሰት እምነትኩም ንርእስኩም እናሃነጽኩም ብመንፈስ ቅዱስ ውን እናጸለይኩም ነቲ ናብ ህይወት ዘለዓለም ዘብጽሕ ምሕረት ጎይታና ኢየሱስ ክርስቶስ እንዳተጸበኹም ንርእስኩም ብፍቕሪ ኣምላኽ ሓልዋ ንገሊኣቶም ካብ ሓዊ መንጤልኩም ኣናግፍዎም ንገሊኣቶም ድማ ብስጋ ዝረኸሰ ክዳን እኳ እንዳጸላእኩም ብፍርሃት ደንግጽሎም ይብለና ስለዚ ቅዱስ ይሁዳ እንታይ ዝብል ዘሎ በቃ ንሕና ብፍቕሪ ኣምላኽ እንዳነበርና ከምቲ ፍቓድ ኣምላኽ እንዳነበርና ግን ነቶም ዝወደቑ ካብ ሓዊ መንጥልዎም ሕጂ ዝሰብ እዚ ተጋጊሎ ጠፊኡሎ ተዳኢልና ሓቅታት ወይቲ ቅኑዕነት ርግጽነት ውድዓውነት ዘለዎ ነጥብታት ሂብና ኢና ከነረድኦ ክንመልሶ ዝግባአና ማለት እዩ እንተዘይኮነ ብፍላይ ኣብ ቃል እግዚኣብሔር መርኩስ ዘይገበረ ዲፈንድ ኣታክ ዓይነት እንተደኣ መፅኡ መሊሱ ትጋግ እንዳሰፍሐ እዩ ዝኸይድ እቲ ሰብ ከዓ በንጻራዊ መንገዲ በሉ ካብኡ ትሕለፉ እንዳበለ በዚ መንገዲ እቲ ዝኽየድ ማለት እቲ ኣካይዳ ስለዚ ኣነ ብዝርዳእኒ መንገዲ ከምኡ ምሕታት ፀገም ዘለዎ ኣይኮነን እቲ ኣገባብ ኣመላልሳ ግን ንኣብነት ንኸምዚ በዲልኡ ዝበሃል ነገር ሕጂ ዝሰብ እዚ ኣነ ብእግዚኣብሔር ፈጣሪ ከም ዘሎ ይኣምን እየ ኢሉ ሃይማኖት ከም ዘሎ ግን ኣይኣምን ወይ ናይ ሃይማኖታት ኣይኣምንን እየ ኣይቅበልን እየ ኣብ ዝኾነ ሃይማኖት የብለይን ኢሉ ሕጂ እዚ ትናቱ መሰል እዩ ትናቱ ነፃ ፈቓድ ናቱ ምርጫ ተጠቂሙ ዝዛረቦ ዘሎ እዩ ነፃ ፈቓድ ነፃ ምርጫኻ ከም ድላይካ ስለ ዝመረፅካ ግን ኩልኻ መንግስቲ ኣምላኽ ተኣቱ ማለት ኣይኮነን እቲ ንእግዚኣብሔር ዝሕጉስ ወይ ንእግዚኣብሔር ደስ ዘብል መንገዲ እንታይ ኢኻ ጌርካ ሓደ ግዜ ነፃነትና ተጠቂምና ንእግዚኣብሔር ፈጣሪ ከም ዘሎ ኣሚንና ምእማን ጥራይ እኹል ኣይኮነን እንተደኣ ዘይተኸቲልናዮ ትናቱ ትእዛዝ ትናቱ ስርዓት ከምቲ ንሱ ዝብለና ክንነበር እንተደኣ ዘይክኢልና ምንባር ጥራይ እኹል ኣይኮነን እቲ ብምእማን ጥራይ ማለት ምፍላጥ ጥራይ ምክንያቱ ንምንታይ እዩ እቲ ገለገለ ሕጂ ሰይጣን ውን እኮ ይኣምን እዩ ዝበልዎ ይፈልጦ እዩ ዝበልዎ ቃል እግዚኣብሔር ዝብሎ ቅዱስ ያዕቆብ ግልፂ ነገርና ዘሎ ኣታ ግብርለኒ ኢልካ ሓደ ብግብሪ ዝምካሕ ሓደ ከዓ ብእምነቱ ዝምካሕ ሰባት ኣብነት እንዳልዓለ እዩ ዝገብር ዝዛረብ ኣታ እምነት ኣለኒ ትብል ምግባር ግን እንተዘይብልካ እንዳበለ ንዕኦም ይወቀስ ማለት እዩ ምክንያቱ እምነት ብዘይ ግብሪ ሙት ምዃኑ ይገልጽ ነቶም ግብሪ ዘለዎም ድማ እምነት ዘይብሎም ይኾኑ እሞ ብፅቡቕ ምግባር ወይ ብሰናይ ምግባር ጥራይ መንግስቲ ኣምላኽ ክረኽቡ ዝደልዩ ንስኻ እምነት ስለ ዘይብልካ ብዘይ እምነት ሙቲ ኣይልዋ ንገብሪ ነቶም እምነት ዘለዎም ግብሪ ዘይብሎም ግና ሰይጣን ውን እኮ ንገዛ ርእሱ ይኣምን እዩ ዝብል ፈጣሪ ከም ዘሎ ይፈልጥ እዩ ፈጣሪ ከም ዘሎ ሲኣምን ልዕሊኡ ሓደ ሱፐር ፓወር ከም ዘሎ ይኣምን እዩ ሰይጣን ውን ስለዚ እምነትና ናብ መንፈሳዊ ፍረ ክመርሓና እንተደኣ ዘይክኢሉ ትርጉም የብሉን ማለት እዩ ስለዚ ናይዚ ሓውና እቲ ንእግዚኣብሔር ወይ ፈጣሪ ከም ዘሎ ይኣምን እየ ካሊእ ኣይክተልን የምባል ምዚ ዝሰዓበ እቲ ናይቲ ህዝቢ ግብረ መልሲ ኮይኑ ዝርዳእኒ ምሕታት ፀገም ዘለዎ ኣይኮነን ሰብ ፈጣሪ ይኣምንን እየ እንተኢሎም ሎም እኮ እዞም ኣቴይስት ዝበሃሉ ንእግዚኣብሔር ዘይኣምኑ ኣይኣምንን እየ እንተኢሉ ብእምኒ ትፈግኦን ኢኻ እቲ ኣነ ዘምልኾት ኣነ ፍግም ዝብለሉ ጎይታስ ንስኻ ወላ ሓንቲ ገብርኒ ኣይፈልጦን ከም ዘለዎ ናይ ኣምንን እየ ክትብል ኢልካ ብእምኒ ጌርካ ይታርሞ እንታይ ደኣ ከም ዘሎ ኢኻ ተረድኦ ብዝተፈላለየ እንተኽኢልካ ብመፅሓፍ ቅዱስ እንተደኣ ተረዲኡካ መፅሓፍ ቅዱስ ውን ብቐንዱ ይቅበሎን እዩ ንእግዚኣብሔር ስለ ዘይኣምን ማለት እዩ ትሰብ ንእግዚኣብሔር ዘይኣምን መፅሓፍ ቅዱስ እንተደኣ ዘይተቐቢልዎ ብኻሊእ መንገዲ ብስነ ፍጥረት ጌርካ ህላወ እግዚኣብሔር ወይ ህልውና እግዚኣብሔር ከተረድኦ ክትፅዕር ከም ዘለካ እቲ ቃል እግዚኣብሔር ዝነገር እሞ ስለዚ ክንደፍኦ ዘይኮነስ ከነረድኦ ወይ ክንመልሶ ኣወንታዊ ኮይኑ ይረኣየኒ ማለት እዩ ፅቡቕ እዩ እንታይ እዩ እቲ ቀንዲ ዘረባ ድሓን ኣነ ዝተጋግየ ኣለኹም መበል
እሞኻ ኣብ ልዕለይ ኣብ ብዙሕ ተመክሮ ፍልጠት ዘለዎም ብዙሕ ቅድስና ኣለና ዝብሉ ሰባት እንድሕር ደኣ ኣነስ ከምዚየ ዝሓስብ ኢለዮም ዝፈርድኑ ኮይኖም ሲ ኣንጻርቲ ዝብልዎ ደይኮኑ ዝኸዱ ዘለዉ ይድብለካ ሰብ ኣንጻርቲ ዝብልዎ ኣንጻርቲ ክኾኑ ዝፅበይዎ እንድሕር ደኣ ዝነፍጉኒ ዘፈራርሑኒ ዝኹንኑን ኮይኖም ሲ ወእቲ እምነት እውን እኮ ውሕድ ክኸውን ክእል ፍልጠት ሰብ ግን ውሕድ ማለት ዜሮ ማለት እውን ኣይኮነ ወእቲ እምነት እኮ ጻሪስ ዝብል ኣይትፍረድ ከምዚ ትኹን ዝብል እንድሕር ደኣ ከምኡ ድብሉ ኮይኖም ሲ ዋ ኣይምሰጥን ኣለኹ በቲ ሓደ ነገር ምስ ገበርኩሞ ጌጋ ምዃኑ ምስ ተፈልጠ ወይ ምስ ተሓስበ ዝረኽቦ ዘለኹ ግብረ መልሲ ሲ ኣይምሰጥን ኣለኹ እሞ ኣባል ዋእዛ ዘለኹ እኳ ድሓንያ ድኾነ ሰብ እኳ ይፈርድኒ ከምዚኣ ተይልን ንዓኻ ተዋፃእካ ትኹን እየ ዝብሎ ኣነ ግን ድሕር ደኣ እምነት ኣለና ብመንገዲ ሃይማኖት ኢና ንመላለስ ዝብሉ ሰባት ከምዚ ዓይነት ፍርዲ ዝህብኑ ኮይኖም ሲ there is nothing attractive ብዛዕባኦም ዝምስጠን ነገር የለን በቲ ግብሪ ምክንያቱ ብግብሮም ይኹም ትፈልጥዎም ስለዚ በሲ ዝብል ነገር ይትረክብ ኢኻ እሞ እቲ ሰብሲ ነቲ ዝኣምኖ ነቲ ዝገብሮ ምስ ክልሉ ድኽመታትና ኣብ ከምዚ ዓይነት ነገር ካብ ኢሞሽን ወፂኡ ካብ ስምዒት ወፂኡ ልዙብ ክኸውን ዝበልካዮ መልእኽቲ ቅቡል እዩ ግን እቲ ዘሎ ኣርጉመንት እንታይ እዩ ወይ እቲ ዘሎ መካትዕ ነጥቢ እንታይ እዩ ርኢኻ ኣነ ከምዚ ኢለ ግን መሊሶም እዮም ደፍኡኒ ደለዉ መሊሶም እዮም ደርሕቑኒ ደለዉ ፍቕሪ ይረኣኹን ሓገዝ እውን ኣይረኸብኩን ከም ኣብ መንገዲ ወዲቐ ፀኒሐዮ ሓደ ሰብሲ ዋይ ሓወይ ኢሉስ ሓፍ ኣቢሉ ኣተሲኡስ ማለት ነጋጊፉ እንድሕር ሕክምና ዘድልየኒ ኮይኑ ኣብ ክንዲ ዝወስደንስ ኣታሕማ ኢሉ መሊስ እንድሕር ደኣ ክሳደይ ዝረግፀኒ ኮይኑስ እሞ እዚኣ ደኣ ከመይ ኣብለካይ ሰብ እሞ ብኸምኡ እየ ነዛ ሕቶ እዚኣ ሓቲተካ እስኪ ካልእ ምናልባት ስፍሕ ዝበለት ሕቶ ክሓትት እንታይ እዩ ኣብ ዓለም ሲ መቸም ሓደ ፈጣሪ እዩ ዝህሉ ሓደ ፈጣሪ ዝህሉ ሓደ ፈጣሪ ዘሎ ግድነት ግን ብዙሓት ሃይማኖታት እየን ዘለዋ እዚአን ከዓ ሰብ ድሰርሐን እየን ስለዚ እኹል እንድዩ ፈጣሪ ምህላውን ኣነ ከዓ ብመንገደይ ምስኡ ምምላሰይ ሱ እኹል እንድዩ ደይቲ ንምንታይ ኣብ ሰብ ሰርሖ ነገር ተእትወኒ ኣለኻ ይብል እሞ ሃይማኖታት ሰብ ዲሰሪሕወን ኩለን ሃይማኖታት ናብ ሓደ ፈጣሪ ድየን ደምልኻ ብናትካ ኣረኣእያ ንኻልኦት ክንፈርድ ነዚኣ ታቕንዕቲ ክንብል ኣይንደልን ወይ ኣይንኽእልን ንኸውን ግንሲ ከም ሓፈሻዊ ፍሉጠ ኩለን ሃይማኖታት ናብ ሓደ ፈጣሪ ድየን ዘምልኻ ዘለዋ ወይስ በበይን ፈጣሪ እየን ዘምልኻ ዘለዋ በቲ ዘምልኻሉ መንገድን በቲ ዝርድኦ መንገድን ከመይ ትብል ኣብዚ ሕጂ እቲ ናይ ፈጣሪ ሓደ እዩ ንኩሉ ነቲ ፈጣሪ ኩሉ በብወገኑ የምልኾ ንዝብል ከምዚ ዝበልካ ንካሊእ ክንፈርድ ኣይንኽእልን ኢና እቲ ብዛዕባ እቶም ካልኦት እምነት ቅዱስ ጳውሎስ እንታይ ይብል መስለካ ንሰብ ቆሮንቶስ እንታይ ኢልዎም ነቶም ብደገ ዘለው ወፃእሲ እንታተውን ዝፈርዶም ኣብ ውሽጢ ግን ንሓድሕድና ክንፈራረዱ ኣይንኽእልን ይብል ሕጂ እንታይ ማለት እቲ ክንፈራረድ ማለቱ ንሓድሕድና ክንወቃቐስ ነቶም ብደገ ዘለው ግን ወይ ካብ እምነት ወፃእኒ ዘለው ግን ክንፈርዶም ከነብሎም ስኻ ናብ ሲኦል ኢኻ ንስኻ ናብ ገነት ኢኻ ክንብል እዛ ቃል እዚኣ ንእግዚኣብሔር ጥራሕ ትምልከት ግን ብመርኩስ ናይ እግዚኣብሔር ሓደ ነገር እንታይ ንብሎ ኣሎ መቸም ኩላተን በብወገነን ንፈጣሪ ስለ ዘምልኻ ሓደ ዓይነት እግዚኣብሔር የምልኻ ኣለዋ ማለት ኣይኮነን ቃል እግዚኣብሔር እንታይ ብለና መስለካ ኣብ ቀዳማይ መልእኽቲ ዮሃንስ ኣብ ምዕራፍ 1 ኣብቲ ፍቕዲ 4 ዘሎ ማለት ክርስቶስ ኢየሱስ ብስጋ ከም ዝመፀ ዝኣምን ዘበለ ንሱ ናይ ኣምላኽ መንፈስ ኢሉ ክርስቶስ ኢየሱስ ብስጋ ከም ዝመፀ ዘይኣምን ዘበለ ግን ንሱ ናይ መንፈስ ኣምላኽ ኣይኮነን ይዝብለና ቀዳማይ ዮሃንስ ኣብቲ ምዕራፍ 4 ሕጂ እንታይ ማለት እዩ እዚ እንተዳኢልና ብዛዕባቶም ህላወ እግዚኣብሔር ወይ ህልውና እግዚኣብሔር ዘይኣምኑ እዚኦም ንግደፎም ፍርዲ ከምዚ ዝበልናዮ ኣይኮነን ዶቶም ኣብ ፈጣሪ ኣምን እዩ ገለገለ ዝብልስ እቲ ዘይኣምን እውን ንስኻ ናብዚ ኢኻ ክንብሎ ይንኽእልን ኢኻ ብመሰረት ቃል እግዚኣብሔር እንታይ ኢና ንብል እቲ ንእግዚኣብሔር ዝኣምን ሂወት ክረክብ እዩ ንእግዚኣብሔር ዘይኣምን ከዓ ሂወት ኣይረክብን እዩ
بمسرت كلام لخينا نزارمبر أين فردنا نازلنا فردنا إجزابير فردنا إجزابير ولا بتعود زمن الخندار أخايا مالتي تفردنا إجزابير قال إجزابير زبلنا نجار سلزخنا مالتي أي تفرديلو 4 نتبجير لا يحطون ريتون يبلان إجزابير أبز عالم زي سوبر باور كم زلو وي أبسنا فطرت أبل عليو سوبر باور كم زلو فتعر كم زلو جزاء كم زلو زأمن قن كلهم ببمن قدهم زخودو مالت زيهم كلاتهم بحدا يكونون نابنت أبنا يمسلمنا أمنت انت دارينا حجي فتعر كم زلو أمنيهم جزائي كم زلو بز عالم زي سماين مدرن زفتر أكل كم زلو ملأختي كم زلو قدسان كم زلو زغل نجر بزعبا زلالماوي هوت تناي زلالم ناي ساي ازي كم زلو يا امنيوم قويتنا مدحنا ديس كريستوس جن كم املاح غيرو ما يتقبلون مالتي سلازي فتار مهاني امنيوم ايهوداوያን ተዳሪና እግዚአብሔር ያህዌ ፈጣር ምዃኑ ገዛእ ምዃኑ ይኣምንዮም ንጎይታና ኢየሱስ ክርስቶስ ንመሲሕ ግን መሲሕ ምዃኑ ኣይተቀበልዎን محلف كودا سقيلهم ومالتي سلازي كريستنا نحنا بنصارو فتارخم زلنا امنينا نغويتنا يسوع كريستوس كم املاخنا تقبلنا حجي انتي كبل سلاز دلخيه كم ابنت يزين تقيسل كازلو زناي ايهود ناي مسلمنا ناي كريستنا بر بزحات كالو تالو زناي بوهايز بهازم ادفنتيست ገለዝ በሃሉ ወይ ገለገለ ዚያቶም ፈጣርኸም ዘለው ነው አምንዮም ግን ኣብቲ መንገዶም ኮምፕሊትሊ ምስናይ ጎይታና ኢየሱስ ክርስቶስ አምላኽነት ዝተሓዘ ኮምፕሊትሊ ኻባና ዘርሓቀ ነገራት አሉ ስለዚህ ቃል እግዚአብሔር እንታይ ዝብለና ዘሎ ንኢየሱስ ክርስቶስ ብስጋ ከም ዝመጽ ዝኣመነ ዘበለ እሱ ናይ ዘለዓለም ህይወት ኣለዎ እስራኤላውያን ቀዳሞት ኪዳን ዝተኣትወሎም እዮም ሕጊ ዝተዋህቦም እዮም ዓለማ ካሊ ጣዖታት ክትክብል الكላ እዚኦም ንእግዚአብሔር ዘምልኹ ዝነበሩ እዮም መብዛሕትኦም ነቢያት ኣብ መጽሓፍ ቅዱስ ዘለዉ ካብዞም ህዝቢ እዮም ግን ጎይታና ኢየሱስ ክርስቶስ ከም ኣምላኽ ኣይተቐበልዎን ኩሎም ኣይኮኑን ሐዋርያት ኣቦታትና ንብሎም ካብኣቶም እዮም ግን እዞም ዘለዉ ሕጂ ኣይተቐበልዎን ስለዘይተቐበልዎን እግዚአብሔር ስለዝኣመኑ ጥራይ ከኣቱ እዮም ክንብል ኣይንኽእልን ክንፈርድ ኣይንኽእልን ክንደፍር ኣይንኽእልን ዝምለሱሉ መዓልቲ ከም ዘሎ ቃል እግዚአብሔር ይነግረና እዩ ግን ብመሰረት ናይ ቅዱስ ዮሐንስ እንታይ ዝብለና ብስጋ ከም ዝመጽ ዝኣመን ዘበለ ንጎይታና ኢየሱስ ክርስቶስ ብስጋ ከም ዝመጽ ጥራይ ዘይኮነ ሰማያዊ ኣምላኽ ኮይኑ ንመድሓን ደቂ ሰባት ካብ ደቂ ሰባት ስጋ ወሲዱ ኣካል ወሲዱ ካብ ቅድስቲ ድንግል ማርያም ካብ ኣካላ ወሲዱ ሰብ ኮይኑ ተረኺቡ ፍጹም ኣምላኽ ፍጹም ሰብ ኮይኑ ምእንታና ኣብ መስቀል ተሸንኪሩ መይቱስ ንሞት ስዒሩ ከዓ ናብ ናይ ዘለዓለም ዝፋኑ ዝደየበ ነዚ ዘይኣምን ዘበለ ናይ ኣምላኽ መንፈስ ኣይኮነን ኢሉና ሕጂ እንታይ ክብል ስለ ዝደለኹ እየ ሱፐር ፓወር ወይ ፈጣሪ ገዛኢ ምህላው ተፈላለየ እምነታት የምልኻ እየን እግዚአብሔር ብኸመይ ይርድአን ብኸመይ ክቕበለን ኣብ መወዳእታ ታፍርድን እግዚአብሔር እያ ትምልከት نحن أبزي كنا أكلنا بسيول أكلنا بكمزي كنا لا هنا خلينا جن بمسرة مصحف قدوس باب ولد بمنفس قدوس سبك أمن كمز اللوت إذا توعيبي بقولتنا بإيسوس كريستوس بسجا خمسة ولد نمدحان كمزة تجلس زي أمن جن ولا فتار أنت اللو زأمن أنت أمنه من قستعمل خناتي كونتن قلتي مالتي هجا هذا جزء خمسة challenging زخون نجارات علو خمسة زمات صحتات علو هذا جزء من يحد فلوت كابزم عبيتي ግብጻውያን ናይ ምስልምና እምነት ዝነበረ ኣብ ግዜ ናይ አቡነ ሽኖዳ ዝነበሩ መበል 117 ፓትርያርክ ናይ ግብጽ ማለት ናይ ግብጽ ኦርቶዶክስ ተዋህዶ ቤተክርስቲያን ኣብቲ ቀብሪ ተኣሽሙ ከይዶም ተቢሎም ኣብቲ ናይ ስነ ስርዓት ናይ ሓዘን ማለት እዩ ፍሉጥ ካብቶም ኢሊቲ ነይሩ ሕጂ ባባ ሽኖዳ መጽኦም ኢሎም ድማ ቶም ናይ ምስልምና እምነት ተሐጉሶም ምክንያቱ ዝሞተ ሰላማይ ስለ ዝኾነ ሕጂ ሓደ ጋዜጠኛ እንታይ ኢሉ ሓቲትዎ ሕጂ ዝሞተ ዘሎሲ መይቱ ዘሎሲ ናበይ ክኸይድ ናብ ገነት ዲ ክኸይድ ወይስ ናብ ሲኦል ኢሎም ሕጂ ብእምነት ኣይራኸቡን እዮም ምስ አቡነ ሽኖዳ ክልቲኦም ኣብ በበይኑ ጫፍ ዘለው እዮም ማለት እዩ ሓደ ናይ ምስልምና እምነት ሓደ ድማ ናይ ክርስትና እምነት ኣቦ ማለት እዩ ሕጂ ወጣሪ ትሕተ ያ አቡነ ሽኖዳ እንተ ደኣ
ናብ ሲኦል ኢሎማ ይፈርዱ ኣለው ዋላ ነቶም ናይ ምስልምና ተኣሽሙን ፅቡቅ ኣይትብሎምን እያ ማለት እዩ ብዙሕ ነገር ከላዓዕሊ ማለት እዩ ናብ ገነት ክብልዎ ከዓ ኣይክእሉን እዮም ንጎይታና ኢየሱስ ክርስቶስ ከም ኣምላኽ ዘይተቀበለካ መንግስቲ ኣምላኽ ከዓ ከኣቱ ይክእለኒ ከዓ ዝብል ፅሑፎም ከዓ ኣሎ መምርሒኦም ሕጂ ኣብ ነሽኖዳ እንታይ እዮም ኢሎሞ ኣብታ መሓመድ ዝኣተዋ ናብኡ ከኣቱ እዩ ኢሎሞ ሲምፕሊ ሕጂ በዚ መንገዲ እዚ እቲ ጋዜጠኛ ተሓጒሱ ኮይዱ በቃ ምስ ነቢና መሓመድ ከኣቱ እዩ ክራኸብ እዩ ኢሎም በባሽኖዳ ገለ ኢሎም ንሶም በቲ ናቶም ተርጊሞሞ ማለት እዩ ብናቶም ረድኢ ኣብ ነሽኖዳ ከዓ ናብታ ፍርዲ ተእቱ ነገር የብሎም እንታ ፍርዲ ናይ እግዚኣብሔር እያ ስለዚ ናብታ ንሱ ምክንያቱ ከምታ ናይ መራሒኡ ከምታ ናይ መምህሩ ትምህርቲ ዝኸይድ እንተደኣ ነይሩ ልክዕ ናብታ ንሱ ዘለዋ እዩ ዝኸይድ ሕጂ እከለ ናብ እከለ ኢልና እንምድቦ ነገራት ኣይኮነን ማለት እዩ ንሳ ናይ እግዚኣብሔር ስልጣን እያ ንኣብነት ኣብ ገለገለ ከለዉ ጠቕላላ በዚ በዓል ኣማዞን ዘለው በቃ ልክዕ ከምቲ ናይ ቀደም ኣዳምን ሄዋንን ዝነበሩ ኣብ በረኻ ኣብ ጫካታት ኮይኖም ዝኾነ ቴክኖሎጂ ዘይብሎም ካብኡ ርሒቆም በቃ ቆፅሊ ተሸፊኖም ኣብ በረኻታት ዝነብሩ ካብዚ ዓለም እዚ ተገሊሎም ዝነብሩ ኣለው ነዚኣቶም ብኸመይ እዩ ክሪኦም እግዚኣብሔር ንዑ እዩ ዝምልከት ናይ እግዚኣብሔር እያ ትምልከት ኣነ እንታይ ዝፈልጥ መስለካ በቃ ቃል እግዚኣብሔር ተነገርኒ ኣሎ ነዛ ቃል እግዚኣብሔር መምርሒተይ ገይረ ንኣምላኽ እንዳመስገንኩን እንዳምለኽኩን ንጎይታና ኢየሱስ ክርስቶስ ከም ማድሓኒና ኣብዛ ዓለም እዚ ከም ዝተገልፀ ኣሚነ ህይወት ክረክብ ኢለ እዚኣ ይኽተል ብዛዕባ ንኻልኦት እግዚኣብሔር ይፀባፀቡ ክፈርድ ኣይክእልን ሓንቲ ነገር እንታይ ዘይኣመነ ህይወት የብሉን ኢልና እዚኣ ጀነራላይዝድ ብዝኾነት ነገር ክዛረብ ይኽእል እየ ንስኻ ናብ ከምዚ ኢኻ ንስኻ ናብ ከምዚ ኢኻ ክብል ግን ብዝኾነ ይኹን እግዚኣብሔር ስልጣን ኣይሃበንን በዚኣ ካፀረልካ ኢለ ፅቡቅ ንፅርቲ መልስያ ታንክ ዩ ካልእ እንታይ ድበሃል ኣካታዒ ነጥቢ ይለዓል እዩ ግርማ ሓውና እውን ጠቂስዋ ዝነበረ ኣብ ዓለም ሲ ሃይማኖት ኩሉ ግዜ ፍቅሪ ሰላም ምክኣል ከምፅእ መፂኡ እኳ ዝበሃል እንተኾነ ግን ካብ ብሃይማኖት ዝመፀ ሰላም ሲ ወይ ካብ ብሃይማኖት ዝመፀ ፍቅርስ ብሃይማኖት ዝመፀ ኩናት ደይበዝሕን መብዛሕትኡ ኩናት ክንደይ ሰብ ድዩ ብሰንኪ ሃይማኖት ሃሊቑ ክንደይ መከራድ ይመፅኡ ራእዩ እንደዚ ማእኸላይ ምብራቅ ካብ ቀደም ክሳብ ሕጂቲ ነቢታት ኩኑ ወይ ክስታይ ተላዒሎሙሉ ዝበሃል ቦታ ዝህወኽ ዘሎ ብሰንኩ ደይኮነን እቶም ኣምናኽ ወይ ከዓ ሃይማኖት ከምዘየሎ ዝኣምኑ ህዝቢ ደይኮኑን እሞ ኣዝዮም ሰላማውያን ዝበሃሉ ራእዮም እንዶ ዝበሃል ነገር ይመፅኡ ስለዚ ሃይማኖት ሲ ካብቲ ዘምፆ ሰላምን ፍቅርን ዕቤትን ሲ ዘምፆ ዕንወትን መከራን ይበዝሕ ዝበሃል ነገር ኣሎ እሞ ሓደ ከምኡ ኢልካ ተኣምን ዶ ከምኡ ምባልከ ልክዕ ድዩ ብኸመይና ነዚ ነገር ክንርድኦ ዘለና ኣብዚ ተጋጊለ ዝብል ሕፅር ዝብል ሓውና ናይ ብዙሕ ሰብ ናይ ብዙሕ ሰብ ርእቶ እዩ ናይ ብዙሕ ሰብ ኣብ ብዙሕ ኣጋጣሚታት ከምኡ ጋጢምካ ክኸውን ይኽእል እዩ ክንደይ ሰብ ብሰበብ ሃይማኖት ዝጠፍእን መከራ ዝመፅእን ኩናት ዝመፅእን ዘሎ ረኣዮ እዩ ዝብለካ ክንደይ ሰብ እዩ ዝሕረ ዘሎ ስለዚ ሃይማኖት ሲ ካብቲ ፕሮሚስ ዝገብሮ ሰላም ፍቅሪስ ወፂ እዩ ከም ኣብነት ኢኻኡ ክስታይ ገይርያ እምበር ናይ ብዙሓት ሰብ ብዙሕ ኣጋጣሚታት ትለዓል ነገር ኮይና ስምዓኒ ምናልባት ኣብታ ናይ ሓውና ግርማይ ኣብ ገለገለ ሓቂ ንምዝራብ እቲ ገለገለ ከምዚ ቁርብ ድፍር ኢሉ ዲና ክንብሎ ማለት ሓደ ሓደ ግዜ ጭብጢ ዘይብልካ ድፍር ኢልካ ይትዛረብና ከምዚ ሰጋኡ እንትብል ኢኻ ንኣብነት ብዛዕባ ናይ ህይወት ካብ ማእስ ትቕፅል ወይ ሰብ ዝበሃል ካብ ማእስ እዩ ዝብል ኣልዒልኩሞ ዝነበርኩም ክተ ሕጂ ካብ ክንዲዚ ሰሙን ወይ ካብ ክንዲዚ ወርሒ ልቢ ምስ ገበረ ከምዚ ምስ ተበለ ገለገለ ዋላ ብጥንሲ ከሎ ከምዚ ዓይነታት ኣርጉሜንታት እዮም ነርኩም ማለት እዩ ሕጂ ብታ ንስኻ እንታይ እያ ዝበልካ ካብታ ድቂ ዝበልካያ ነገር ብኣያ ትውሰድ ዋላ ስነ ፍልጠት ይቕበሎ ድዩ ገለ ኢልኩም ኣልዒልኩማ ነይርኩም ንሱ ዋላ ብስነ ፍልጠት ኢሉ ኮያ ዋላ ብሳይነስ ኢሉ ግን ሳይነስ እውን ከምኡ ኣየብልኒ ማለት እዩ ኩሎም ዞም ናይ ባዮሎጂ ዘፅንዑ ናይ ኤምብሪዮሎጂስት ገለ እዚ ኩሉ ነገር
ናይ ስነ ፍልጠታውያን ብቕልል ዝበለቶም ሊቃውንቲ ኣብቲ ናተይ መደቡን ንሽቶ መልሲ መነረ ከባቢ 5,500 ናብ ታሕቶኻ ክምለስ ይርስዕ እኳን 5,500 ዝኾኑ ሊቃውንቲ ብዛዕባ ስነ ህይወት ዘጽንዑ ሳርቬይ ገይሮም መጽናዕቲ ገይሮም 96 ካብ ሚእቲ ስነ ፍልጠታውያን ኢና ንብል ዘለና እዚኦም ሃይማኖታውያን ዘይኮኑ 96 ካብ ሚእቲ ድቂ ክትፍጠር ኮላ ህይወት ሸዓ ከም ትጅምር እዮም ኣረጋጊፆም ማለት እዩ ግደፍ እምነት ሲ ብስነ ፍልጠት እውን እንትኾነ ማለት እዩ ምክንያቱ ናይ ወዲ ተባዕታይ እቲ ዘርኢ ተባዕታይ እቲ ስፐርም ምስታ ናይ ጓል ኣንስተይቲ እንቋቑሖ ነናቶም ኮድ ዘለዎም ጂን ኮድ ዘለዎም ዲኤንኤ ሒዞም እዮም ዝመፁ ልክዕ ክልቲኦም ምስ ተራኸቡ ግን እተ ዘርኢ ተባዕታይ ነታ እንቋቑሖ ምስ ተራኸቡ እታ ድቂ ትበሃል ዛይጎት ምስ ተፈጠረ ናይ ገዛእ ርእሱ ሓድሽ ኮድ እዩ ዝፈጠር ማለት ካብ ክልቲኦም ዝመፀ ስለዚ እታ ላይፍ ካብታ ሸዓ እዋን እያ ትብል ማለት እዩ ስለዚ ብስነ ፍልጠት እውን ኣብዚ ናይ ኩናት ክመፃካ ኩናት ሎም እንታይ መስለካ እቲ ሞባይል ኣብ ኢድ ነፍሲ ወከፍ ሰብ ዘሎ እዩ ኮምፒተር ኣብ ነፍሲ ወከፍ ዘሎ እዩ እቲ ሕጂ ከምዚ ብሓፈሻዊ ኣብዚ ዓለም እዚ ዘሎ መብዛሕትኡ ኩናት 90 ከሚእቲ ወይ 70 ከሚእቲ 50 ከሚእቲ ብሃይማኖት ዝተላዕለ እዩ ኢልካ ጀነራላይዝ ክትገብሮ ይትኽእለን ኢኻ ምክንያቱ ታሪክ ናይ ገዛእ ርእሱ መዝገብ ስለ ዘለዎ ማለት እዩ ሓራይ ናብ ታሕቶኻ ክምለስ ማለት እዩ ናብቲ ብዛዕባ እቲ ናይ ኩናት ዝብል ኖርማል ዝኾነ ሰብ ጎግል ክገብር ይኽእል እዩ war started due to religion ኢሉ ኖርማል እዛ ዝብላ ዘለኹ ፅሒፉ ጥራይ ኣብ ጎግል ይፅሓፋ ምክንያቱ እቲ ኣብኡ ዝመፅእ ሕቶታት እቲ ኣብኡ ዝፅሓፍ ካብ ዝተፈላለየ እቲ ምንጭታት ስለ ዘምፅኦ ማለት እዩ ስለዚ ኣብዚ እንታይ ኢና ንርኢ ማለት እዩ ኣብ ዓለም ካብ ዝተገብረ ኩናት ማለት እዩ ኣብ ዓለም ካብ ዝተገብረ ኩናት ትሕቲ 7% ብምክንያት ናይ ሃይማኖት ወይ ብምክንያት እምነት እዩ ዝብሎ 7 ከሚእቲ ትሕቲ 7 ኤግዛክት 7 እውን ኣይኮነን 7 ከሚእቲ ንኣብነት ኣብዚ እንተ ደኣ ሪኢና ኣብ 1995 ክሳብ 291 ዝነበረ ዓመተ ምህረት ማለት እዩ እዚ ናይ ክሩሴይድ ዝብል እዚ ናይ መስቀላውያን ምስ ናይ ምስልምና ዝግበር ዝነበረ ኩናት ነታ ናይ ቅድስቲ ከተማ ወይ ኢየሩሳሌም ንዓኣ ንምውፃእ ወይ ካብኦም ካብቲ ናይ እምነት ምስልምና ዝገብጥዎ ዝወርዎ ንሓደ ሸዓቲኦም ይወሩ ንሓደ ሸዓቲኦም ይገብጡ ከም እንዳበሉ ስለ ዝነበሩ ከባቢ 200 ዓመት ዝኸውን እዚ ናይ ክሩሴይድ እንዳተባሃለ ኣብ መንጎ ምስልምና ኣብ መንጎ ክርስትና ከምዚ ዓይነት ኩናት ተኻይዱ ናይ 200 ዓመት ከባቢ ማለት እዩ ብድሕሪኡ ኣብ ናይ በዓል ፍራንስ እንተዳሪና ኣብ 16 ክፍለ ዘመን ማለት እዩ ናይ ፕሮቴስታንት እምነት ኣብዚ ተሰኣሉ ዝነበረ እዋኑን ኣብ መንጎ ናይ ካቶሊክን ኣብ መንጎ ናይ ፕሮቴስታንትን ናብቶም ናይ ፖለቲከኛታት ነገስታትን ስለ ዝለሓመተ እምነት ማለት እዩ ብኡ ገይሮም በቲ ሃይማኖታዊ መንገዲ ገይሮም ናብቲ ህዝቢ ወርዱ ስለ ዝነበሩ በዚ መንገዲ እዚ እውን ኩናት ይግበር ነይሩ ስለዚ ካብዚ ክንደይ ዝብሎ ካብ 1763 ውግእ ኢልዎ ኣሎ ኣብ ዓለም ካብ 1763 123 ጥራሕን ብምክንያት ሃይማኖት ኩናት ተገይረ እዚ ዝኾነ ሰብ ኩናት ብሰንካ ሃይማኖታት ዝተገብረ ተባሂሉ ኖርማል ጎግል ገይሩ ኣብ ኢድ ዝኾነ ሰብ ዘሎ ማለት እዩ ስለዚ ተን ኩናት ዝተገብራ ካብ 1700 ገለን 123 ኩናት ጥራሕ እዚ ድማ ብፀብጻብ ትሕቲ 7% ማለት ማክሲማም 7% ድሓርና ንብል ሕጂ ከምዚ ጀነራላይዝ ጌርና ሃይማኖት ከምዚ ናይ ኩናት ምንጪ ወይ ናይ መፈላለይ ምንጪ ጌርና ክንገልጾ ወይ ክንረዱ ዝኾነ ይኹን ጭብጥ የለን ዝኾነ ይኹን መረጋገጽ የለን ሓደ ነገር ግን እንታይ ኣሎ ምናልባት ናብ ከምኡ ዓይነት ሓሳባት ዘበገሶም ሰባት ካብ ምንታይ ዝመፀ እዩ እንተዳ ኢልና ኣብ መንጎተን እምነታት ኣብ መንጎተን ሃይማኖታት ኣብ ንሓድሕዱ
زي مسمع له أبنا حد حدو مفلليات يمص نابنت أبناي كريستنا تدا مصينا بتينا أورثودوكس توري بيتكسيان له بتينا زن فارست زناي أورثودوكس له بتينا زن بعل جرح روسيا قال مالتي بتحدنا كاثوليك له بتحدنا بروتستانت له بتحد خمسين دبل أزي بزح تسكت سالو مالتي أبناي مسلمنا أنت دا مصيناون تمساسالي بتحدنا يسونا زبهال له بتحدنا يشع زبهال على إيران قالن مالتي كتاب كله أنت دا أخذنا كم عينة مقالات الله بعد هندو أنت دا أخذنا بعد هندي أبناي تمسوك في هيمانوتات كم زي عينة أبتين سجمات الله زي كم من تايز تبقى سنة جراتيو نابنت أب كريستنا زلو أنت دا مصينا كابتن أي دوغما كابتي سرعاتاتن كابتي حقتاتن سب بناتو رديت وي بزي كونه منقدي فليب زباله حدش منقدي كمهرن كترجمن يجمرمو ناتوج انفر حيزي قيد مالتي وي نعوز صعبو نوزي صبو عليلو نعوز ختل نعوز صعب نغرات الله قاليو قال እግዚአብሔር ብዙ حكايه مرمره በቃ በኮመን ሰንስ እከለኮ በልሕ እዚ ነገር እዚ ጽቡቅ አለ እዚ ትክክል አለ እንዳበለ ብዙ صعب ብዙ መፍንጭ አላት አለው ማለት ነው ስለዚ ካብዚ ዝተበገሰቲ አሞንጎ ሃይማኖታት ዘሎ አውሽጣ ሃይማኖታት ዘሎ አብና حد حدو ንኣብነት ናይ አይሁድ ናይ ምስልምና ናይ ክርስትና አብና حد حدو ከምዚ ይኹን ገለልካ ማሕበራዊ ሚድያ ነገራት ስለ ዝጓሃር ገለገለ ብዙሕ ክትዓት ስለ ዝመጽእ ደአምበር ዝኾነ ይኹን ኩናት ሓደ ኣብርስ ሓደ ኩናት ዝለዓል ከም ዝኽብሎ ዝጸንሐ ማለት እዩ ማለት መብዛሕቱ ሃይማኖት ዘበገሰ ኩናት ዝበሃል ነገር የለን ብውሽጢ ነገራት ክህሉ ይኽእል ንኣብነት ኣብዚ ሕጂ ንሪኦ ዘለና ናይ እስራኤልን ኣሜሪካን ኣብ ልዕሊ ኢራን ዝግበር ዘሎ እቲ መበገሲ ጉዳይ ሃይማኖትን ኣይኮነን ናልባት ብውሽጢ ሃይማኖታዊ ነገር ከምዚ ተበላፂ ሓሳባት ናይ ሃይማኖት ዘተኮረ ክህሉ ይኽእል ይኸውን ግን ኣሜሪካ ኮ ትራምፕ ኮ ናይ ክርስቲያን እዩ በቃ ናይ ክርስቶስ ሰዓብየ ባህል እዩ ናትያናሁ ከዓ ክርስቶስ ኣምላኽ ኣይኮነን ካብ ዝብሉ ወገን እዩ ናይ ኢራን እንተ ደኣ ኸድና ከዓ ጠቕላላ ከዓ ንሶም ከዓ እቲ ክርስትና ዝበሃሉን ዘይቅበሉ ማለት እዩ ዲፍረንት ስለዚ ኣብ መንጎኦም ዝግበር ዘሎ ምናልባት ብውሽጢ ብርድኢቶም ክኸውን ይኽእል እዩ በቲ ናቶም ኣተሓሳስባ ናይ ኒሕ ማለት ግን ከምኡ ይኮነን ንኣብነት ኢራን ንመን እያ ተድብድበን ዘላ ንናይ ምስልምና ሃገራት ነዘን ኩለና ማእከላይ ምብራቕ ዘለዋ ንዐን እያ ተድብድበን ዘላ ንኢራን ዝድብድባ ዘለዋ ኸ ዝሕግዛ ዘለዋ ማለት እዩ በዓል ሩስያ ማለት እዩ በዓል ሩስያ ናይ ክርስትና ሃገራት እዩ ሕጂ እንታይ ክብል ስለ ዝደለኹ እየ እቲ ኩናት ኣብ መንጎ ዝፍጠር ሰብ ነናብድላይ ረብሓ ነናብድላይ ትርጓሜ ክወስዶ ይኽእል ይኸውን ግን ንእምነት ከም መበገስ ገይሩ ክወስዶ ጽቡቕ ኣይኮነን ክብል ስለ ዝደለኹ መብዛሕትኡ ግዜ ዝጠቕስዎ ነዚ ነገራት እዚ መን እዮም እዞም ናይ ኣቴይስት ማለት እዩ እዞም ብእግዚኣብሔር ዘይኣምኑ ኣብቲ ናቶም ኣርጊሜንት ብፍላይ ምስ ክርስትና ክካትዑ ከለዉ በቃ እቲ ኣምላኽ ኣሎ ኢልኩም ተኣምንዎ ብሓቂ ኣሎ ነይሩ እንተዝኸውን ሱናሚ ማዕበል ንበዓል ጃፓን ክውድእ እንከሎ ኣበይ ነይሩ ይብል ኣብ በዓል ሄይቲ ከቢድ ዝኾነ ምንቅጥቃጥ መሬት ወዲኡ ልዕሊ ከባቢ 40 ሚልዮን ዝኸውን ህዝቢ ክውዳእ ከሎ ኣበይ ዳ ኣሎ እግዚኣብሔር እዚ ኩናት እዚ ከምዚ ኩናት እዚ ክጣፋእ ከሎ እግዚኣብሔር እንታይ ኮይኑ ዳ ይርኢ ህፃናት ክመቱ ከለዉ ከምዚ ከብል ከሎ እዚ እዞም ናይ ኣቴይስት ንሳቶም ዘምፅዎ ሓሳባት ብፍላይ ኣብዚ ናይ ስነ ፍልጠት ልሂቃን ዝኾኑ ማለት እዩ ከም በዓል ኒል ዲግሬስ ኣብዚ ናይ ሳይንቲስት ዝሳቶም እውን ሓደ ካብቲ ጭብጥ በቃ እግዚኣብሔር የለን ዝብል ወላ ሓንቲ ፕሩፍ የብሎም ከም ዘሎ ግን ብብዙሕ መንገዲ ክትርድኦ ትኽእል ኢኻ ንግረ መንገደይ ኣብዚ ንክመፅእ ማለት እዩ ኣብታ ናይ ምናልባት ዕድል ተይብካኒ ኣብታ ናይ እግዚኣብሔር የለና ምባል ፈጣሪ የለና ምባል ዝኸዱ ዘለው ብስነ ፍጥረት እውን ኣብኡ ከሎ ክንረድኦም ከም ንኽእል ንእሽቶ ትንክፍ ከብላ ስለ ዝደለኹ እየ ድሓር ሓፈሻዊ ግን እዚ ናይ ኩናት እንተ ደኣ መፂና ብዝኾነ ይኹን መለክዒ ዝኾነ ጭብጢ የለን ማለት እየ ቀደም ነገስታት ንስልጣኖም ንመሬት ክግብቱ ገለተ ዘይኮይኑ እምነት ንኸስፋሕፍሑ ኢሎም ካብቲ ዝግበር ዘሎ ፖለቲካዊ ረፅሚ ካብኡ ዝያዳ ዝኾነ ኮይኑ ሃይማኖታዊ ኩናት
ዝዓብለለ ወይ ዝበዝሐ ቁፅሪ የለን ክብለካ ይደሊ ብቕለል ዝበለ ጭብጢ የለን ማለት እዩ ፅቡቅ ኣብዛ መጨረሻ ትንክፍ ኣቢልካ ዝነበርካ ሓው ካሳሁን ኣዝያ ፅብቕቲ ኣርእስቲ እያ እግዚኣብሔር ሲ የለን እንተዝህሉ ነይሩ ሲ መጀመርያ እቲ እግዚኣብሔር ትብልዎ ነገር ርህሩህ ሓላይ ፈቃር ናይ ሰባት ኩሉ ፅቡቕ ዝደሊ ኢልኩም ኢኹም ትሰብኩ ወይ ትዛረቡ ግን በዝም ምክንያት ከም ዝኽጠቕሶ ፀናሕካ ዘሎ ኣብ ህዝቢ ዓለም ዝወርድ ግፍዕን መከራን ሰብ ዝሰርሖ ኹን ባህርያዊ ኹን ከምዚ የሎስ ዝምርትዖ ኣለና ኢሎም ይካትዕዮም ሓደ ሓሳብ መፀልካ ሕጂ እንታይ መፀልካ ሰብሲ ህልውና እግዚኣብሔር ክርድኦ ክእል ዶ ብእምሮሲ ንኣብነት ንዓይ ሕጂ ካሳሁን ሓወይ ኣኪለ ኣብ ርእስኻ ዘለዋ ፀጉሪ ክንደይ እንተልካ ኣይፈልጥን እየ ሓሚመን ሕክምና ከይድ እሞ እንታይ ሕማም ከም ዝሓመምኩ ከማንስ ኣይፈልጥን እየ ዶክተር እዩ ዝነግረኒ ሕጂ ገለ ሰብ እንታይ ይብለካ እስኻስ ሕማምካ ከማን እንታይ ማለት ከም ምዃና ዘይፈለጥካ እንታይ ሓሚምካ ከም ዘለካ ዘይፈለጥካ ሲ ነዚ ኩሉ ዓለም ዝፈጠረ ፈጣርስ ኣይትርድኦን ኢኻ ክትርድኦ ይትኽእልን ኢኻ ሓሲብካስ ክትርድኦ ይትኽእልን ኢኻ ስኢልካ ወይ ስኢልካ ድፍን ኢልካ ተኣምልኽ ወይ ከዓ የለን በል እምበር በእምሮኻስ ንህልውና እግዚኣብሔር ክትበፅሖ ይትኽእልን ኢኻ ዓቕሚ የብልካን ይብሉኻ ሕጂ ሰፊሕ እዩ ምናልባት ሰዓታት ክንወስደሉ ንኽእል ንኸውን መረዳእታ መታን ክህልዎ መጨረሻ ክገብራ ድሓንዛ ሕቶ እዚኣ መጨረሻና ክትከውን እያ ሒዘካ እውን ኣለኹ ምሸት ምድሪ ከመይ እዩ ሰብሲ ስቂሉ ድዩ ማለት ብእምነት ጥራሕ ኬትካስ ዕምፅፅ ኢልካስ እንታይ ትበሃል ብኣሞ ይሰምዖም ነይሩ እባ እግዚኣብሔር ኣሎ ምባል ሕሸናትም ሰባት እንተሎ ፅቡቕ ንረኽቦ መንግስቲ ሰማያት ኣሎ ብለና ኣሎ ንረኽቦ እንተዘይ ኣሎ እንታይ ክሳር ኣለና ኢሉስ እዚኣ እሞ ሸጠፍያ እዚኣ ሸጠፍያ ወይ ተረዲእና ዋ ኣሎ ኢልና ከነምልኾ ኣለና ክንርድኦ ኣለና ወይ ከዓ ካልእ ክትከውን ኣለዋታ መንገዲ የለን ክንብል ኣለና ካ ትብልካ ኣሎ እንተበልካስ ክትርድኦ ይትኽእልን ኢኻ ስኢልካ በናይ ዓቕምኻ ፅባሕ ትኸውን እኳ ዘይትፈልጥ ሰብሲ ነዚ ኩሉ ዓለም ንዘይርአን ዝርአን ዓለምሲ ሓንቲ ያኖ ኣብ ሰማይ ዘሎ ዝኸዋኽብትን ካብ ንፈልጦ ዘይንፈልጦ ድበዝሕ ግደፎ ብደገ ዘሎ ሳብዛ ነብስና ዘሎ ፅፍርና እኳ ዘይንፈልጣ እንታይ ሓሚማ ገለስ ዝበሃል ስፍሕ ዝበለ ዝረረባ ኣሎ ወይ የብል ሞ ክትሓስብ ከለኻ ሓዳርግኻ ትዝዝ ዘብለካ ከመይ ዳይ ነገር ትብል እዋ ሕጂ እስከ ነዚ ቕሩብ ትንክፍ ከነብሎ መዓልቲ ተሂብካኒ ሕጂ ተወሲኽካኒ መቸም ኣነ ብዙሕ ሕቶታት ኣለኒ ብዙሕ ሰብ እውን ብዙሕ ሕቶታት ኣለዎ እሞ ከመይ ንሪኦ ነዚ ነገር እዚ ፀገባ ኣይኮነን ሓካኻ ኢኻ እዚ ኣብ ብዙሕ ሕቶታት ዘለይ ብፍላይ ከምዚ ዝብለካ ዘሎ እዞም ኣቴይስት ማለት እዩ እግዚኣብሔር ዘይኣምኑ መብዛሕትኡ ዝሓቱ ሕቶታት እዩ ገሊኦም እንታይ ይብሉካ መስለካ ብፍላይ ንኸይኣምን ልቡ ዘተረረ ሰብ ንኣብነት እንታይ ይብለካ መስለካ እግዚኣብሔር ብናይ ክርስትና ትምህርቲ ኩሉ ዝኽእል ኣምላኽ እዩ ኢኹም ትብሉ ያ ከምዚ ካን ኤቭሪቲንግ ኦኬ ስለዚ ዝኽእል ተደኣ ኮይኑ መጀመርታ ሓንቲ ከባድ እምኒ ንሱ ክሽከማ ዘይክእል እምኒ ንሱ ይፍጠራ መጀመርታ ይብሉኻ ሕጂ እግዚኣብሔር ክሽከማ ዘይክእልስ ከባድ እምኒ ይፍጠራ ይብሉኻ ሕጂ ከምዚ መስቀላዊ ተእሽው ማለት እዩ ብክልት እዩ እንተ ደኣ ክሽከማ ዘይክእል እምኒ እንተ ደኣ ዘይፈጢሩ እሞ ይክእለኒ ማለት እዩ ወክብልዎ ክሽከማ ዘይክእል እምኒ እንተ ደኣ ፈጢሩኻ ኣልዕላይ ሎም ከዓ ክሽከማ ኣይክእልን ስለዚ ክሽከማ ዘይክእል እንተ ደኣ ኮይኑስ ኣምላኽ ኣይኮነን ናብ ምባል ንክኸዱ እዋ ተረዲኻኒ ናይ ወዲ ሰብ ክፍኣት ክሳብ ክንዲዚ ዝኸደ ርሕቀት እቲ ተኣሽሙ እዋ ተረዲኻኒ ክሽከማ ዘይክእል እምኒ ክፈጥር ማለት እዩ በቃ እንተዘይልዒሉ ዋሽዑ ክሽከማ ይከኣል እሞ ዘይክእል እንተ ደኣ ኮይኑ ኣይክእልን ኣነ ምንታይ ሰማዕ መስለካ ብዓብዩ ቃል እግዚኣብሔር ኣቢኖም ተሰማሚዖም ኣብቲ እምነት ክርስትና እንተዳመፅዮም ይረብሑ ዘለኣለማዊ ሂወት ይረኽቡ ማለት እዩ እንተገደደ ግን ብውሕዱ ከም ሰብ በቃ ፈጣሪ ኣሎ ኢሉ እንተኣሚኑ
ከምዚ እንታይ ዝበሃል ናይ ወለድና ምስላ ኮሎ በምሓርኛ ከምዚ በለው ከለው ገይሮምስ ብኣክሱም ክወፁ ብዘበን መን ንጉስ እዩ ኩልኻ ሓመድ ሒዝካ ውፃእ ተባሂሉስ ከምዛ እንታይ ዘይሓቅን ክኸውን ይኽእል ግን ኩሉ ሓመድ ሒዙ ይወፅእ ሞ ገሊኦም ውሑድ ገሊኦም ነዊሕ መንገዲ ስለ ዝኾነ ገዲፎሞ ገሊኦም ከዓ ብዙሕ ናይ ሓለፍቶም ኣኽቢሮም ከይዶም ሕጂ ብታ ምስላ እንታይ እዩ ዝበሃል ውፅእ ምስ በሉስ እቲ ተሸኪሞሞ ዝወፅእ ሓመድስ ወርቂ ኮይኑ ፀኒዕዎም ኢሎም ሽዑ የያዘ አዘነ የወሰደ አዘነ ያልወሰደ አዘነ ዝሓዘ ማረረ ዘይሓዘ ማረረ እወ በቃ ሕጂ ታ ምስላኹም እዮም እቲ ዝወሰደ እቲ ዘይወሰደ ኣታ ቁርብ ግድም መኽኣልኩ ነይረ ይብል እቲ ቁርብ ዝወሰደኻ ብዙሕ ዋይ መኽኣልኩ ነይረ እንደ ብዙሕ ገለ ይብል እቲ ብዙሕ ዝወሰደኻ ከላስ ኢለ እምበር ዓቕሚ እኮ ነይሩ ንገለ ኩሉ ሓዚኑ ማለት እዩ እዚ ብዙሕ ዝወሰደ ተኪዙ ውሕድ ዝወሰደ ጉህዩ እቲ ምክንያቱ ዝያዳ ክወስድ ስለ ዘይደልዮ ስለ ዝኽእል ነበረ ማለት እዩ ሕጂ ካብ ናይ ፈጣሪ ነገር ፈጣሪ ኣሎ ኢልካ ኣሚንካ ምሊኽካ ፅባሕ ንግሆ ፈጣሪ ኮፍ ኢሉ ፀኒሕ እኳ ኣብ ፍርዲ ክትቀርብ ከለኻ ትኸስብ ኢኻ ፈጣሪ የለን ኢልካ እንተ ደኣ ኣሚንካ ግን ብዛዕባ እቲ ናይ ሰማያዊ ህይወት ገና ኣብዚ ምድር ዘሎ ሰብ ከሲርዎ ኣሎ ማለት እዩ ፈጣሪ ኣሎ ኢሉ እንተ ደኣ ኣሚኑ ግን ኣብዚ ምድር እዚ እውን ወላ ሓንቲ ዝኸስሮ ነገር የለን ኣብ ዝኾነ ነገር ክዋሳ ማለት ፈጣሪ ኣይትስራሕ ኣይትብል ገለ ይበለ በቃ ሓጢኣት ኣይትግበሮ ጥራሕ ኢሉ ኣይተዓምፁ ጥራሕ ኢሉ እዚ ከዓ ዝኣምንን ዘይኣምንን ዘቕበሎ ነገር እዩ ሕጂ ሓደ ነገር ሓደ ግዜ ኣብ ዝቐረባ መዓልታት ኣምፅአ ነይረ ናይ ሓደ ዴቪድ ዝበሃል ናይ ኢራናዊ መበቆል ዘለዎ ኣሜሪካዊ ብጣዕሚ ኢንፍሉዌንሻል ሰብ እዩ በዓል ፀጋ እዩ ኣብ ማሕበራዊ ሚድያ ንብዙሓት ዝፀልዩ እግዚኣብሔር የለን ኢሉ ካብ ዝኣምኑ ዝነበሩ ሰባት እዩ ወዲ 25 ዓመት ከሎ ናብ ኣሜሪካ ምስ ዝርኡ ከይዱ ኣቦና ኣዶን ወዲ 25 ዓመት ኣብቲ ሽዑ እዋን ተፈላለዮም እዮም ኣብ ኢራን ከቢድ ዝኾነ ፖለቲካዊ ፀገማት ስለ ዝነበረ ሰብ ንሰብ ክትኣምነሉ ዘይትኽእል ነገር እዩ ስለዚ ኣይኮነን እግዚኣብሔር ንዘይትሪኦስ ነቲ ትሪኦ ሰብ እኳ ኣይተኣምንን ኢኻ እዩ ዝብል በዓሉ ክገልፅ ከሎ ሕጂ እንታይ ይብል ነይሩ ግን ምሰድኡ እውን ዳሃያ ይነበሮን ሓንቲ ጓል ዓርኪ ሒዙ ምስኣይ ዝነበር ነይሩ 5 ዓመት ዳሃያ ይብሉን ምሰድኡ ኣብ መዓልቲ ግን ይብል 3 ግዜ ይፅሊ ነይሩ ንኣምላኽ እንታይ ይብሎ ነይሩ I don't believe that you exist ይብሎ ከምዚ ህላዊኻ ወይ ከም ዘለኻ ይኣምንን እየ ግን እዚ ኢሉ ናብ ኣምላኽ ይፅሊ ነይሩ ሴኪሪቲ ሃበኒ እንተለኻ ውሕስነት ሃበኒ ምግበይ ብዛዕባ ዝኽደኖ ብዛዕባ ስርሑ ካብዚ ግን ሓልወኒ ይብሎ እንተለኻ ማለት እዩ ግን ኣይኣምነካን ኣይተረዳእኹን እዩ ክኸውን ዝኽእል ኣይኣምነካን I don't believe you በቃ I don't believe that you exist በቃ ከም ዘለኻ ይኣምንን እየ ግን እንተለኻ እንዳበለ ሕጂ እቲ ኣነ ዝገርመኒ ናቱ እቲ ዲሲፕሊን ማለት እዩ 3 ግዜ ኣብ መዓልቲ ሓደ ንእግዚኣብሔር ዝኣምን ብዲሲፕሊን ከምዚ ዓይነት ከምዚ ብተኸታታሊ ተኣሽሙ እቲ ናይ ፀሎት ስነ ስርዓት ኣለና ድዩ ሕቶ እንተ ደኣ ኣምፂኻዮ I don't think ሕጂ 3 ግዜ ግን ይፅሊ ነይሩ እሱ ኣብ መዓልቲ ንዘይኣምኖ ኣምላኽ ድሓር ሓደ ግዜ ምስ በዓልቲ ምስ ተዓርኩ ማለት እዩ ለይቲ ብዝኾነ ነገር ተኻርዮም ተፈላለዮም ትናቶም ዝነበረ ዝምድና ብሬክ ኣፕ ገይሩ ተፈላለዮም ማለት እዩ ሕጂ ብጣዕሚ ተበዲለ ኢሉ ኣብ ውሽጡ ስቆርቂሩ ተሃሲዩ ብጣዕሚ ይሓዝን ማለት እዩ ተስፋ ይቆርፅ ለይቲ እዩ ከባቢ ሰዓት 2 ፈርቓን ገለ ማለት እዩ ናይ ለይቲ ገዲፋቶ ኸይዳ ንሱ ንበይኑ እንዳበለ ከሉ በቃ ቴሌፎን ኣልዒሉ ምሰድኡ ዳሃ የብሉን 5 ዓመት ኣድራሽ የብላ ኣድራሻ የብሉ ድምፂ ኣይፈልጠን ኣበይ ከም ዘላ ኣይፈልጥን እስኪ ኣምላኽ ኣለኻ እንተ ኮንካ ናይ ብሓቂ እስኪ ምሰደ ያራኽበኒ ኢሉ መፈተኒ ከም ዘለኻ ይኣምንን ግን እስኪ ራኽበኒ ኢሉ እንታይ ገይሩ within 30 ሰከንድ እዩ ዝብል ኣብ ውሽጢ 30 ሰከንድ ደቂቃ ይመለአን ቴሌፎን መፂኡ ካብ ዘይፈልጦ ብሎክድ ናምበር እዩ ዝብሎ ብሎክድ ናምበር መፂኡ ኣልዕል ኣቢሉ እንተደወለ ሃለው ይብላሉስ ኣድኡ እንዳ በኸየት ትድውለለ ይብልካ ኣደይ እንዳደወለ እንዳበኸየት ደው ኢላ ከመይ ጌርክ እንታይ ኮንክ ዳኣ ትበኺለ ኢለያ ኢለዋ እቲ ኣብ ውሽጥኻ
ኣጋጢሙ እኳ ዘሎ ፀገም ስለ ዝፈለጥኩ ስለ ዝተረዳእኒ ኢላቶ ሕሰቦ ምስታ መፃ ዓርኩ ዝነበረት ምስኣ ብሬክ ኣፕ ገይሩ ምስኣ ተፈላለዩ ብጣዕሚ ውሽጡ ባዶነት ተሰሚዕዎ ተስፋ ቆሪፁ ክሳብ ክንዲዚ ዘምፅየላ ሰዓት ማለት እያ ናይ ኩነታቱ ተረዲኣስ ኣድኡ ደው ኢላትሉ ቴሌፎነይ መን ሂቡክ ኢልዋ እዋ ቅድሚ 6 ወርሒ ከምዚ ገይረ ሒዘ ነይረ ገለገለ ኢላ ኣቢላት ሕጂ ኣብዚ ኣብ ዝኾነ ስፔኩሌሽን ኣይናኣትን ኢና ድሓር ማለት መን ይደው ኢሉሉ ኣብ ውሽጢ 30 ሰከንድስ እግዚኣብሔር ዲ ነታ ኣድኡ ቀስቂሱ ደው ኢልዋ ቴሌፎን ከመን ሂብዋ እግዚኣብሔር ዲ ባዕሉ ነድኡ መሲሉ ዲ ደው ኢሉ ናቱ ህላዌ ንክገልጽ ኢሉ we know nothing ወላ ሓንቲ ንርዳእኒ ናብዚ ከምዚ ብግምት ከምዚ ክንብል ኣይንኽእልን ኢና ንሱ ጥዕገሩ ስለ ዘይገለጸ ማለት እዩ ብሓፈሻው ግን እንታይ ኢና ክንዛረብ ንኽእል እዚ ሰብ እዚ ካብታ ሸዓ እዋን ንድሓር ህልውና ወይ ህላዌ እግዚኣብሔር ኣሚነ ኣብዚ ዓለም እዚ ሓደ ሱፐር ፓወር ከም ዘሎ ይኣምን ኢሉ ስለዚ ንፈጣሪ ምእማን ንረብሕ እምበር ኣይነብልን ሓደ ግዜ ናብነት ስነ ፍልጠታውያን ኣብዚ ሰዓት እዚ መብዛሕትኡ እንተዳርኢና ከይዶም በቃ ሓደ ሱፐር ፓወር ኣሎ ኣብ መወዳእታ ሓደ ሱፐር ፓወር ኣሎ ናብ መባልዮም ዝበፅሑ ዘለዉ ማለት እዩ ብዙሓት ገለገለ ዘምፃኽዎም ኣብቲ ናተይ ሜድያታት ነይሩ ሕጂ እንታይ እዩ ኤንስታይን ሓደ ግዜ ኣልበርት ኤንስታይን ሓደ ዓርኩ ከምዚ ፊዚስት ነይሩ ከምዚ ናይ ፊዚክስ ልሂቕ ሚሸል ባስኮዲ መን እዩ ዝበሃሉ ደይ ሚሸል ባሰ ገለ ዝበሃል እዩ ሚሸል ቤሶ ናብ ገዙ ይበፅሖ እሞ ሕጂ ኣብቲ ገዛ ኣብቲ ጣውላ ሓንቲ ፅብቕቲ ተኣሽሙ ነይራቶ ከምዚ መርከብ ዝተሰርሐት ማለት እዩ ዋው ፅብቕቲ መርከብ እምበር ከመይ ጌርካ ዳ ሰሪሕካ ምን ሰሪሕዋ ኢልዎ ኣነ ኮንኩ ሰሪሕ ኣይተሰርሐትን ኢልዎ ኣይንስታይንካ እንታይ ማለትካ ኢልዎ እዎ እዛ መርከብ እዚኣ ኣይተሰርሐትን ማለት ዝኾነ ሰብ ኣይኮነን ሰሪሕዋ ከመይ እዋ ኣብኡ ኮላ እያ ባዕላ ተፈጢራ ሕጂ እቲ ሓደ ሊቕቲ ሳይንቲስት እንታይ ማለትካ እዚ ክኸውን ዘይክእል ነገር እዩ እኮ ኢልዎ ሕጂ ማይንዲ ኢት ኢልዎ ሸ ኣልበርት ኤንስታይን እዚ ኩሉ ናይ ዓለም ስነ ፍጥረት ኣብ ህዋ ዘለዎ ኣብዚ ምድሪ ዘለዎ እዚ ኩሉ ነገር ስነ ፍጥረት ብዝተወደበ መልክዕ ስነ ስርዓት ብዘለዎ ሲስተም ተዋሃሂዱ ክኸይድ ከሎ ነዚ ነገራት እዚ ክገብር ዝኽእል ሓደ ሓይሊ ከም ዘሎሲ ከመይ ጌርና ክንቅበሎ ዘይንኽእል ስለዚ ኣነ ኢልዎ ብላዕሊ ሓደ ሓይሊ ከም ዘሎ ይኣምን እየ ኢልዎ ንኣብነት እንታይ ኢልዎ መሬት ሲ በቲ ኣብ ልዕሊ ዙርያ ኣብ ልዕሊ ፀሓይ ክትዘውር ኮላ እቲ ናይ ኤሌክትሮማግኔቲክ ሒዝዎ ስለ ዘሎ በዚ ነገራት እዚ ኣፀኒዓ ትነበር ንክንዲዚ ቢልዮን ዓመታት ኢና ንብል ኢሉ እዎ ሕጂ መሬት ናብ ፀሓይ እንተደኣ ቀሪባ ተቃፂልና ምሞትና ካብ ፀሓይ እንተደኣ ተፈንቲታ ከዓ በረድ ኮይና ምሞትና ነዚ ኣብ መንጎ ነገራት እዞም ክልተ ናይ ሞት መንገዲ ዘለዉ ኣብኡ ንኸይንበፅሕ መሬት ተጨፍሊቓ ንኸይትመውት ወይ ብሃሩር ወይ ብፀሓይ መኺኻ ከይትመውት ወይ ብበረድ ተለዊጣ ከይትመውት ንክልቲኡ ከምዚ ገይሩ ወጢሩ ሒዝዋ ዘሎ እቲ ናይ ማግኔት ንሱ ብኸመይ መንገዲ እዩ ኮይኑ መን ይፈጢርዎ በዚ ነገራት እዚ ገይርዎ ስለዚ ኣነ እንታይ እዩ ዝብሎ ኤንስታይን ማለት እዩ ብዚ ናይ መን እዩ ዝበሃል እዚ ብናይ ስፒኖዛ ኣብ 17 ክፍለ ዘመን ዝነበረ ናይ ዳች ፊሎዞፈር ማለት እዩ ብናይ ስፒኖዛ ኣምላኽ ይኣምን ኣነ ኢልዎ ሾ ኤንስታይን ብናይ ስፒኖዛ ኣምላኽ ብኡ ይኣምን ኢልዎ ሕጂ እቲ ስፒኖዛ እቲ ፍላስፋ ዝኣምኖ ዝነበረ እቲ እግዚኣብሔር ሓደ ሱፐር ፓወር ገለሎ ኢሉ ምናልባት እዚ ንሕና ንኣምኖ ዘለና ኣምላኽ በዚ ናይ መንገዲ ናይ ክርስትና ዘይከይድ ክኸውን ይኽእል ማለት እዩ ግን ሓፈሻዊ እንታይ ማለት እዩ ሓደ ሓይሊ ከም ዘሎ ብቕልል ዝበለ መንገዲ ያረዲእዎ ስለዚ ንእግዚኣብሔር ተማራሚርና ኣቢልና ክንበፅሖ ንኽእል ዶ ኣይንኽእልን ህላወ እግዚኣብሔር ተማራሚርና ክንፈልጦ ግን ንኽእል ኢና ንኣብነት ኣብዚ ምድሪ እዚ እቲ ኩሉ ሲስተም እንተዳርኢና ንኣብነት ንሕና ነስተንፍሶ ኦክሲጅን እዩ
ንስሕቦ ኦክሲጅን ነውፅኦ ከዓ ካርቦን ዳይኦክሳይድ ዝተቃፀለ ኣየር ማለት እዩ እዚ ድማ ኣትክልቲ ቀትር ቀትር ከዓ ካርቦን ዳይኦክሳይድ ንባዕላተን ስሒበን የስተንፍሰሉ ኦክሲጅን ከዓ ረሊዝ ይገብሩ ማለት እዩ ስለዚ እቲ ካብ ኣትክልቲ ዝወፀ ኦክሲጅን ንሕና ንስሕቦ ካባና ዝወፀ ካርቦን ዳይኦክሳይድ ናብ ኣትክልቲ ይኸይድ ኣብ መንጎና ዝውዕል እዚ ኣበይ ናይ ጉባኤ እዮም ተፈራሪሞም ሰባት ምስ ኣትክልቲ ማእሲና ኣኼባ ጌርና ኣይተገብርን እዚ ነገር ኩሉ በብስርዓቱ ኣብ ውሽጢ ኣብ ባሕርን ዘሎ ኣብ ሰማያት ዘሎ ኣብ ምድሪ ዘሎ ኩሉ በብስርዓቱ ክኸይድ ከሎ እዘን ኩለን ፕላኔታት በብናተን ስርዓት ዘይረን ክበሃል ከሎ ዝወጠረን ዝሓዘን ነገራት የለን ዝተወጠረ ገመድ ነገራት የለን ምናልባት ኣብ ፊዚክስ እንመሃሮ ሴንትሪፔዳል ሴንትሪፊጋል ዝበሃሉ ክልተ ፎርስ ኢነር ኤንድ ኣውተር ዘሎ እቲ ሓይልታት ኣቢሉ ነዚ ማግኔት እዚ ብስነ ስርዓት ኣቂምዎ ዘሎ መን እዩ ብኺዳን ኣቂምዎ ዘሎ እሞ ከዓ ንክንደይ ዓመታት ንክንደይ ቢልዮናት በቲ ስነ ፍልጠት ትብሎ ማለት እዩ ሓደ ህፃን ውልድ ኢሉስ ናብ ጥባድኡ ሃሰስ ክብል ዘሎ ካበይ ዘምፅኦ ትምህርቲ እዚ መን ይምሂርዎ እንስሳታት ብስነ ስርዓት ክኸዱ ከለዉ ኣብ ትሕቲ ምድሪ ኣብ ማዕሙቕ ባሕሪ ዘለው ዓሳታት ኩሎም ፍጥረታት ብስነ ስርዓት ክኸዱ ከለዉ ኣብ ህይወትና ዘሎ ኣብ ዋህየታትና ዘሎ እዞም ኮዳት ሓደ ሰብ እኮ ብጣዕሚ ረቂቕ ምስጢር ዘለዎ እዩ ሙሉእ ሰብነት ዘይኮነስ ታዋህዮ ናይቲ ሰብ ኣብቲ ውሽጢ ባዮሎጂስት ወይቶም ስነ ፍልጠታውያን ናይ ስነ ህይወት ዘጽንዑ ብጣዕሚ ድንቂ ዝኾነ ዕፁብ ምስጢራት ዘለዎ እዩ እዚ ኩሉ ስርዓታት እዚስ ከመይሉ ይኸውን እዩ ዝብል እዚ እግዚአብሔር ዘስተውዕል ልቦና ዝሓስብ ኣእምሮ ማለት ሓሙሽተ ናይ ህዋሳት ስምዒት ኣለውና ብምጭናው ብምሽታት ማለት እዩ ብምጥዓም ብምድህሳስ ብምርኣይ ብምስማዕ ወዘተ እንዳበልና ዞም ሓሙሽተ ህዋሳት ንፈልጦም ኢና ሳይነስ ከም እንመሃሮ እግዚአብሔር ከዓ እንታይ ወሲኽልና ቃል እግዚአብሔር ከም ዝብሎ ሲራክ ወዲ ኢያሱ ማለት ኢያሱ ወዲ ሲራክ ሻድሻይ ናይ ምግንዛብ ስምዒት ህዋሳት ድማ ኣለና ነዚ ኩሉ በዞም ስምዒት ህዋሳት ዘበልናዮ ዝረኸብናዮ ዝሓዝናዮ ከነገናዝበሉ ንኽእል ድማ እግዚአብሔር ሓደ ሻድሻይ ስምዒት ሂብና ማለት እዩ ስምዒት ህዋስ ስለዚ ህልውና እግዚአብሔር በዞም ነገራት እዚኣቶም ክንርድኦ ንኽእል ኢና መጀመርታ እንታይ ዝበሃል ኣሎ ናይ ስነ ፍልጠት እቲ ብጣዕሚ ዝገርም ነገር ዓለም ብኸመይ ተፈጢራ እንተደኣ ኢልካ ሳይነስ እንታይ እያ ትብለካ እዚ ናይ ቢግ ባንግ ዝበሃል በቃ ከም ሓደ ካብ ነጥጉይ ዝመፀ ነገር ስቂላ ሓንቲ ነጥቢ ነይራ ከምዚ ሲንጉላሪቲ ዝብለዋ ነገራት ኣላ ማለት እዩ ሕጂ እዚ ካብ ዘይ ምንባርስ ናብ ምንባር ዝመፀት ነጥቢ ሃው ኢት ካምስ ከመይ ካብ ዘይ ምንባርሲ ካብ ዘየለስ ነገራት ተፈጢሩስ ከመይ ገይሩ ነዚ ኩሉ ዓለም ነዚ ኩሉ ናይ ኢኮሲስተም ክፈጠር ይኽእል ሃው ካልኣይ እቲ ስነ ህይወት እንተደኣ መፂን ንኣብነት ህይወት ኣብ ስነ ፍልጠት ሲ ህይወት ካብ ህይወት ዘይብሉ ነገርስ ህይወት ተረኺቡ ይብለካ this is stupidity እዚ ድንቁርና ኣኽሊል ዓወያ ክለ ሶሪ ደንቆሮ ትብል ፀርፊ ኣይፈትዋኒ ሓቂ ንምዝራብ ግን ኣብ ናይ ትግርኛ ባህላና እንታይ ኣሎ ከምዚ ምሁር ደንቆሮ ዝበሃል ነገራት ምሽ ኣሎ በዚ ነገራት ክንትንክፍ ህይወት ዘለዎስ ካብ ህይወት ዘይብሉ ተፈጢሩ ይብለና ኣሎ ስነ ፍልጠት ንሓደ ዘሎ ግኡዝ ነገርሲ ካብ ዘይ ምንባር መፅዩ ሃው ካብ ዘይ ምንባር መፅዩ ብኸመይ እሞ በቃ ተቐበሎ ሲንጉላሪቲ እዚ ዝብለና ዘለኮ ሳይነስ ካብ ሓደ ነጥቢ ነትጉይ ተፈጢሩ በዓል ሄሊዮም ገለ ዝበሃሉ እዞም እዚ ናይ ጋዛት ተኣኪቦም ኒብላ ዝበሃል ነገር ከምዚታት ረስኒ ተፈጢሩ ብኡ ኸይዱ ካብዚ ነገራት እዚ ዝኩሉ ሲስተም ብስነ ስርዓት በገባብ ክፍጠር ይከኣል ኣይከውልን ስለዚ እቲ መሰረታዊ ዝኾነ ናይ ስነ ፍልጠት ሕግታት እንታይ ኣሎ መሰለካ ክስገር ዘይክእል ማለት እዩ ህይወት ይብለካ ምናልባት ኣብዚ ሞባይለይ ከውፃልካ ኣብዚ ናይ
the law of cause and effect ዝብሎ ማለት እዩ ሕጊ ናይ ጠንቅን ምክንያትን ጠንቅን ማለት እዩ for every material effect we see there is a cause that came before it or was simultaneous to it and that is a greater than it ሕጂ ኣብዛ ዓለም እዚ እንሪኦ ዘለና ዘበለ ንነፍስ ወከፍ ሰብ ንነፍስ ወከፍ ነገር ማለት እዩ ምክንያት ኣለዎ ንኣብነት ሓደ ህንፃ ሓደ ገዛ እንተዳርኢና ነታ ገዛ ዝሃነፃ ኣካል ኣሎ ብድሕሪት ሓደ መሃንዲስ ከም ዘሎ ሓደ ሃናፃይ ከም ዘሎ ንፈልጥ ሓደ ስእሊ እንተደኣ ርኢና ነቲ ስእሊ ዲዛይን ዝገበሮ ዝሰኣለ ኣካል ከም ዘሎ ንርኢ ስለዚ እዚ ክንብሎ ዝፀናሕና ኩሉ ስነ ስርዓት ናይዚ ኢኮሲስተም ብምሉኡ ኣብ ሰማይን ኣብ ምድርን ባሕርን መዓምቁን ዘሎ ንዕኡ ዲዛይን ዝገበረ ኣካል ኣሎ ስለዚ ስነ ፍልጠት እንታይ ትብለና ዘላ በት ሓደ ወገን ንዝኾነ ይኹን ነገር ናብ ህላዌ ወይ ናብ ኤግዚስታንስ ክመፅእ እንተደኣ ኮይኑ ኣቐዲሙ ኤግዚስት ዝገበረ ነገር ኣሎ እቲ ኤግዚስት ዝገበረ ከዓ ወይ ምስኡ ማዕረ እዩ ወይ ምስኡ በጋጣሚ ዝኾነሎ ወይ ቅድሚኡ ዝነበረ እዩ ካብኡ ከዓ ዝዓበየ እዩ ምክንያቱ ንዘይነበረ ከርክብ ዝኽእል ወይ ክህበካ ዝኽእል ካባኻ ካብቲ ሓድሽ ዝመፀ ዝዓቢ ዝኸውን ማለት እዩ ረዲኻኒ ስለዚ the law of cause and effect ዝበሃል ነገራት ኣሎ እዚ ኩሉ ናይ ሲስተም ናይ ሰማይን ምድርን ናይ እግዚአብሔር ህላዌ ዘረጋግጽ ነገር እዩ ኣብ ትንቢተ ኤርምያስ ምዕራፍ 33 እንታይ ብለና መስለካ ፍቅዲ 25 ኪዳነይ ምስለይትን መዓልትን እንተዘይ ጸንዐ ንሰማይን ንምድርን ስርዓት እንተዘይ ሓገኩ እንዳበለ ክዛረብ ከሎ ንርኢ ሕጂ እንታይ ዝብለና ዘሎ እግዚአብሔር ንሰማይን ንምድርን ንለይትን ንቀትርን ብናቱ ኪዳን ብናቱ ስርዓት ዘጽንዐን ዘንበረን አምላኽ ከም ዝኾነ ግልጽ ገይሩ ዝነግረና ማለት እዩ ካሊ ዝበልናዮ ህይወት ማለት እዩ ብዛዕባ ናይ እዚ ናይ the law of biology ማለት እዩ ናይዞም ባዮሎጂ ማለት እዩ law of genesis ማለት biogenesis in this material natural world life comes from a previous existing life of its own kind ኣብዚ ምድሪ እዚ ዘሎ ዝኾነ ህይወታዊ ነገር ካብቲ ቅድሚኡ ዝነበረ ተመሳሳሊ ናቱ ህይወት ካብኡ ዝመፀ ይብለና ንኣብነት ሰብ ክመፅእ እንተደኣ ኮይኑ ኣነ ኣለኹ ሕጂ ሰብየ ካብ ቅድመይ ዝነበረ ሰብ ካብ ኣቦይን ካብ ኣበደይን ይመፀ ስለዚ ካብቲ ቅድሚኡ ዝነበረ ብተመሳሳሊ መንገዲ ሓንቲ በጊዕ እንተደኣ ተወሊዳ ቅድሚኣ ዝነበረትስ በጊዕ ነይራ እዚ ናይ ሳይንስ ሕጊ ግን በቲ ሓደ ወገን ከዓ እንታይ የፍርሶ በቃ ትህልውና እግዚአብሔር ወይ ህላው እግዚአብሔር ንምኽሓድ ህይወት ሲ ካብ ዘይ ህይወታዊ ነገር ተፈጢሩ ይብለና እዚ ዘሎስ ካብ ዘይነበረ ነገር መፂ ሃው ከም ዝበሃል ነገር የለን ስለዚ ገሊኦም ኦኬ እሞ እግዚአብሔር ደኣ ማእስ ነይሩ ንእግዚአብሔር ከመን ፈጢርዎ ይብልኻ ማሲ ነዚ ኩሉ ሰማይን ምድርን እግዚአብሔር ፈጢርዎ ኦኬ ንእግዚአብሔር ከደኣ መን ፈጢርዎ ታይም ስፔስ ኤንድ ማተር ዝበሃል ነገራት እዞም ናይ ጊዜ ቦታ ነገራት ማለት እዩ እዚኣቶም ንእግዚአብሔር ኣይግድብዎን እዮም ማለት እዩ ወይ ድማ እዚኦም ካብ ዝተወሰነ ብእግዚአብሔር ዝተፈጠሩ ነገራት እዮም ማለት እዩ እዞም ታይም ስፔስ ማተር ንብሎም ዘለና እግዚአብሔር ዝፈጠሩ ስለዚ እግዚአብሔር ካብኦም ወፃኢ እዩ እግዚአብሔር ኣብዚ ዘመን ንኣብነት ሓደ ግዜ ኣብ ቋንቋና በቃ ዘለዓለማዊ ኣምላኽ ክንብል ከለና ኣልፋን ኦሜጋን ኣልፋ ማለት መጀመርታ ዝነበረ ኦሜጋ ኸ መወዳእታ እዚ ንሕና ንጥቀመሉ ቋንቋ ናይ ቋንቋ ሕፅረት ስለ ዘለና እምበር ኣልፋ መጀመርታ እንተደኣ ኢልኮ በቃ መጀመርታስ ደረት ኣለዎ ንኣብነት ካብ ኤክስ ኣብ ዜድ እንተይልካ ኤ ደረት ኣለዋ እኮ ዜድ ከዓ ናይ መወዳእታ ደረት ኣለዋ እግዚአብሔር ግን ከምኡ ይኮነን ስለዚ ጊዜ ኣቐዲሙ ዝተፈጠረ ይኮነን ዳሕራይ ምስ ፍጥረት እግዚአብሔር ዝመፀ ማለት እዩ እግዚአብሔር ኣብ መጀመርታ ዝፈጠረ እዩ ኣቐዲሙ ኤግዚስት ዝገበረ ነገር ኣይኮነን ስለዚ እግዚአብሔር ካብዞም ጊዜ ቦታ ካብ ነገር ንብሎ ዘለና ካብኦም ወፃኢ እዩ እንተደኣ ብጊዜ ዝምደብ ኮይኑ ወይ ዝግደብ ኮይኑ ካብ ክንድዚ ዓመት እዩ
እንተ ደኣ ዝበሃል ኮይኑ ኣምላኽ ክኸውን ኣይክእልን እዩ ማለት እዩ ስለዚ በዚ ነገራት እዚ እቲ ናይ ህልውና ወይ ናይ መምራሕ ናይ እግዚኣብሔር ክንነግሮ ንኽእል ማለት እዩ ነቲ ሰብ ናይ መወዳእታ ሓንቲ ናይ እግዚኣብሔር ቃል ከም ብበልካ ማለት እዩ ቅዱስ ጳውሎስ ብዛዕባ እዚ ናይ ሕጊ ሞራል ወይ እዚ ናይ ሞራል ለው ዝበሃል ንኣብነት ከልበለካ ኣኪለ ካብቲ ጎረቤትካ ዘሎ ከልቢ ስጋ ወይ ሓንቲ ዓፅሚ መንጢሉ እንተ ደኣ ሃዲሙሲ መቸም ኣብ ሕጊ ቀርብን እዩ ኣብ በቃ ዓሚፅካ ከልቢ ሰሪዕካ ስጋ ሰሪዕካ ከምዚ ዓፅሚ መንጢልካ ካብ ኣፉ ገለ ተባሂሉ ኣብ ሕጊ የብልን ንሶም ከም ገበነኛታት እውን ኣይወስድዎን እዮም ተማኽላብ ማለት እዩ ኣነ እንተ ደኣ ካባኻ ዝኾነ ነገር ዓሚፀ ወሲደ ወይ እንተ ደኣ ሰሪቐ ግን ብሕጊ ሕተት ዘይናተይ ንብረት ወሲደ ኣለኹ ማለት እዩ እዚ ሓደ ሞራል ኣለና ኣብ ውሽጥና ማለት እዩ እዚ ቁኑዕ እዚ ጌጋ እዩ ንብለሉ ሓደ ሞራል ኣለና ማለት እዩ ስለዚ በዚ ሞራል እዚ ኣብ ሕልናና ውሽጥና ዘሎ ሓደ ዲዛይን ዝገበሮ ኣካል ኣሎ ማለት እዩ ሓደ በቃ እቲ ናተና ኢንተሊጀንስ እቲ ናተና ሞራል ንዚ ኩሉ ብልሒ ነገራት እዚ ዲዛይን ዝገበረ ሓደ ኣካል ኣሎ ስቂኢሉ ካብዘይ ሂወት ዘይብሉ ነገር መፂና ክንብል ኣይንኽእልን ኢና ዝፈጠረ ኣካል ኣሎ ቅዱስ ጳውሎስ እንታይ ዝብል ናብቲ ጥቕሲ ክወስደካ ናብ ሮሜ ዝፀሓፎ ምዕራፍ 2 ፍቅዲ 14-15 እቶም ሕጊ ዘይብሎም ኣህዛብ ይብል ሕልንኦም እናመስከረሎም ሓሳቦም እውን ንሓድሕዱ እንዳተኻሰሰ እናተኸላኸለን እቲ ግብሪ ሕጊ ኣብ ልቦም ፅሑፍ ምዃኑ የርእየለው እሞ ነቲ ኣብ ሕጊ ዘሎ ብባህርያቶም ተደሪኾም ካብ ዝገብርዎስ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም ኢልዎ እዚ እንታይ ማለት እዩ ኣቐዲሙ ክዛረብ ከሎ ክንሰምዖ ከለና ቅዱስ ጳውሎስ ሓደ ሕጊ ዝገበር ብሕጊ ዝምራሕ ናይ እግዚኣብሔር እንተ ደኣ ሓጢኣት ገይሩ በቲ ዝተዋህቦ ሕጊ ክፍረድ እዩ ኣይትስረቕ እንዳበለ እንተ ደኣ ሰሪቑ ብእግዚኣብሔር ዝሃበኒ ሕጊ ክሕተት እዩ ኣምላኽ የለን ዝብል ንእግዚኣብሔር ዘይፈልጥ ግን ብሕልንኡ ሰብ ምቕታል ገበን ምዃኑ ይፈልጥ እዩ እግዚኣብሔር ኣይትቕተል ስለ ዝበለና ኣነ ንስኻን ኣይንቐትልን ኢና ሓደ ንእግዚኣብሔር ኣይኣመንን እየ ዝብል ግን ሰብ ምቕታል ገበን ምዃኑ ይፈልጥ እዩ ኣብ ሕጊ ናይ መንግስቲ ስለ ዝተፃሕፈ ጥራሕ ኣይኮነን ሕልንኡ ጌጋ ከም ዝፈፀመ ይፈልጥ እዩ ነገራት ክዕምፅ ከሎ ጌጋ ክገብር ከሎ ይዕምፅ እዩ እዚ ብኸመይ ዝመፀ እዩ እንተ ደኣ ኢልና እዚ ናይ ሞራል ለው ዝበሃል ማለት እዩ ቅዱስ ጳውሎስ እቶም ሕጊ ዘይብሎም ሰባት እኳ ሕጊ ዘይተዋህቦም ከም እስራኤላውያን ኣብ ንሓድሕዶም ዝግበር እቲ ናይ ጉድለታት ወይ በደላት ምግሃስ ስርዓታት ሕልንኦም ይካሰሲኦም ንሓድሕዶም ይብል ብሕልናስ ይካሰሲኦም ስለዚ ሕጊ ዋላ እኳ እንተዘይብሎም በቲ ዝተዋህቦም ናይ ሞራል ሕጊ ብኡ ክፍረድ እዮም ስለዚ ንባዕሎም ሕጊ እዮም እዩ ዝብል ቅዱስ ጳውሎስ ፅባሕ ንጎብ ቅድሚ ኣምላኽ ንስኻ ሕጊ ኣለካ እወ ብሕጊ ክትፈረድ ኢኻ ንስኻ ሕጊ የብልካን እወ ንባዕልካ ሕጊ ስለ ዝኾንካ በቲ ዝተዋህበካ ናይ ሞራል ሕጊ ብኡ ክትፍረድ ኢኻ ቅዱስ ጳውሎስ እዚኣ እዩ ዝብለና ዘሎ እሞ ኣነ ሓቢለልካ መስለኒ ኣብዚ ክእለኒ ፅብቕትያ ንጉስ ተራእኹስ ጥራዕ መፀኒ ይድበሃል ድኻማ ኣለካ ኣብ ስራሕ ውዒልካ ሓንቲ ሕቶ መወሰኽኩኻ ነይረ ክሊር ክንገብራ ስለ ዘለና ግዳ ነዊሕ እውን ስለ ዘዕለልና ሰባኺ ወንጌል ሓው ካሳሆን እምባየ ነዚ ዝሃብካኒ ሰፊሕ መብርህን ዝተሓላለኸ ከዓ ኣነ ናይ ማኔጅመንት እየ ተማሂረ ብዙሕ ግዜ የንብበ ሰብ ተሓቲትኒ ክምልስ ቅልል ብለለይ ዝግን ናይ ብሓቂ ምፍላጥ ጥራሕ ደይኮነስ ምሕሳብ እውን ዘድዮ ሓሲብካ እውን ገሊኡስ ክትበፅሖ እውን ዘይትኽእል ዓይነት ሕታት ሓቲተካ ግን ብንፁርን ብገላፅን መንገዲ ስለ ዝገለፅካለይ ብጣዕሚ ምስጋናን ክብርን ኣለኒ መደባትካ ሓደ ብሓደ ካታተለየ ተውሕዶ ኢኻ ወሕደናይ ናይ ብሓቂ ገሊኡ ከዓ ብልካ ንኣብነት ናይ ግርማይ ብስራሕ ክወስ ከም ዝበልካስ ብዙሕ ሰብ ይርእይዎ ፅቡቕ ማለት ኣይኮነን ሕማቕ ማለት ኣይኮነን ግን ከምዚ ዓይነት ትሕዝቶ ክንሰርሕ ከለና ከዓ እቲ ናይ ምፍላጥ ሸውሃት እቲ ናይ ምምርማር ሸውሃት እቲ ናይ ዓሚቕካ ምሕሳብ ድሌት ክህሉ ተስፋ ገብር ንዓኻ መሳርሕተይ ብዙሓት እዮም ብሽም ኩሎም ወኪል ኣነ ዝሓተካ ዘለኹ ብሽም ኩሎም ተዓዘብተይን ከም ናተይ ሕቶ ዘለዎም ተዓዘብቲ እውን ብዙሓት ክኾኑ ክእሉ እዮም ንዓቶም ወኪል እውን ሓተካ ኣለኹ ብኩሎም ተኸታተልተይ ብሽም ኩሎም ተኸታተልተይ መሳርሕተይን ብልቢ የመስግነካ
بتعمي حجوسه دحر حجي عدل دحر هايب كان خا زي منفسا حتى زودا يكونن صمات ون سلا زلو دليت ون سلا زلو كنزرارب كاسناي ነገር ስለ ዝኾነ ንሕና انا بامنت بتوحدو ارثوذكسي ዝኽተል ግን ኣዕሩኽተይ ካብ ብዙሕ እምነታት ኣለዉ ብምሳቶም ኮፍ ኢልና ንዕልል ኢና ክንፈላለ ንኽእል ኢና ግን ምፍላይና ይባእሰናን እዩ እኳ ኣመሊሱ የፋቕረና ምክንያቱ ሓደስ ክንከውን ንኽእል ኢና ሰባት ስለ ዝኾና እሞ ካብ ካልኦት ፍልይ ዝበለ እምነት ዘለዎም ሰባት ኣምፅኦም ክሓትት ምክንያቱ እዚ ቻነል ዝናተይ ጥራሕ ደይኮነስ ናይ ኩሉ እምነት ዓይነት ዘለዎ ተኸተልቲ ዘለዎ ስለ ዝኾነ ኣምፅኦም በተረጂ ክሓትት እየ ከቕርብ እየ ከዓ ንዓኻ ግን ደጋጊመ ብልቢ የመስግነካ ይቐኒየለይ ثانك يو كبرت يا بلي انا ون عدل سلازافكاني ابزي ناتكا مدب قريبه مس كلهم اودينسكا كلاله ونعدل سلازفطر كالي كيلنا عفان نمسارحتخان نخلهم تخاتاتلتخان كمسكنكم يدلي صبوي انا بزاس ገበርኮ ታሽሙ ነገራት የለን ግን ብዛዓቅምና ከማሕዋት ንእሽተይን ምን ክንበሃል ስለ ዘለና እዩ ፀገም ኣይኮነን ሓደ ነገራት ክንዕለ ዝግባእና ነገር ተልዩ መደብ ጌርና ኣሬንጅ ጌርና ጥራይ ታሽሙ ነዳለው እምበር ፀገም ኣይኮነን ክብለካ የሮየል ካም ክብለካ ስለ ዝደለኹ የንስተዋበን ዕድል ካብ ልቢ ከመስግን ይደሊ ይቀኒየለ ያኪለ ወኸለኻ በዓልቲ ቤተይ ነቡ ብጣዕሚ ኣድናቂትካ 11 ዓመት ጌርና ለና ብቃል ኪዳን እንተዋሓደ ኣብ ሰሙን ተኾነ 5 መዓልቲ 6 መዓልቲ ደይኮነ ኸ ሓደ መዓልቲ ኩሉ ግዜ ትዝክረካ መደብካ ተቕርቦስ ብዙሕ ነገር ንህዝቢ ክጠቅም ዝኽእል እምበር ኣለዎ ዋ ካብ ናተይ ዝዓቢ መደብ ኣለዎ እንድዩ ይብል ግን ሕጂ ጋጣሚ መዓልቱ ኣኺሉ ኣገዳሲ ዛዕባ ሒዝና መፂና ምባልና ደስ ብለኒ እዩ ከምኡ ከዓ ንሩት ከዓ ሩት ሓብተይ ከዓ ምስ ንበዓልቲ ቤተይ ሓብታያ ሳኻ ኩሉ ግዜ ኢንሲስት ትገብር እያ ማለት ክትራኸበለኩም ብዙሕ ኣዝዩ ኣጠቓሚ ዝኾነ ዓና እሱይ ብደረጃ ዘብፅሒና እሞ ብወገንካ ከዓ ናብቶም ተዓዘብትካ ተቐሪብካስ ብዙሕ ጠቃሚ ዝኾነ ትምህርቲ ኣለዎ እዩ ኣዝዩ ጠቃሚ ዝኾነ ትምህርቲ ኣለዎ ኢላ ሓደራት ብለና ብመንገዲ ዳይና እውን ተራኺብና እሞ ንዓውን ከመስግና ደሊ ተንኪ ኳሳ ተንኪ